ሰላም ንዓኹም ይኹን። ከመይ ቀኒኹም? ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። እግዚኣብሔር ባርኩም። መዘምራን እስከ እግዚኣብሔር ባርኩም። ብርኻት ንበረኸት ትኾንና ስለ ዘለኹም ጎይታ ባርኩም። ጎይታ ባርኩም። ክብርን ጎይታ ይኹን። ነፍሲ ወከፍና ደጊመ እግዚኣብሔር ይመስገን። ካብ ርሑቕ ካብ ቀረባ ድመጻኹም ናይ እግዚኣብሔር ቃል ንምስማዕ ምስ ኣሕዋት ንምምላኽ ገጽ እግዚኣብሔር ደሊኹም ኩልኹም ዝመጻኹም እግዚኣብሔር ከኣ እግዚኣብሔር ይመስገን ከም ቃሉ ዝራኸብ ኣምላኽ እዩ። እግዚኣብሔር ከኣ ነፍሲ ወከፍኩም ይባርኽ። ክብርን ጎይታ ይኹን። በዚ መዓልቲ እዚ ናይ እግዚኣብሔር ቃል ዘካፍለና ሓወይ መንግስቲ እዩ። ናብ ቃል ኣምላኽ ተኺልና ክንሓልፍ ኢና። ሃሌሉያ። ዌልካም። ኢየሱስ ክርስቶስ ጎይታ እዩ። ኣሜን። ኣምላኽና ህያው እዩ። እስኪ ብኣምላኽ ባህ ዝብሎ ሰብ እንተሎ። እግዚኣብሔር ዝተመስገነ ይኹን። ኣምላኽና ኣዝዩ ዓቢ እዩ፣ ሰናይ እዩ። ኣሜን። ንሕና ብቓላትና ክንገልጾ ዘይንኽእል ኣምላኽ እዩ ኣምላኽና። ክብሩ ኣብ ሰማያት ዝገበረ እዩ ኣምላኽና። ኣሜን። እምበኣር ካብ ዘለና ቦታ ክንትስእ ኢና እሞ፣ ሃሌሉያ። ነዚ ጎይታ እዚ እንታይ እሞ ክንብሎ ኢና ኣሕዋተይ? ነዚ ጎይታ እዚ እንታይ ኢና ክንህቦ? ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ዓቢ እዩ። ሃሌሉያ። ዘለኣለማዊ እዩ። ሃሌሉያ። ምስኡ ኮይንና ንኹሉ ንኽእል ኢና ኣሕዋተይ። ሃሌሉያ። ምስኡ ኮይንና ንሰግር ኢና። ሃሌሉያ። ምስኡ ኮይንና ንጥሕስ ኢና። እግዚኣብሔር ተመስገነ ይኹን። ሃሌሉያ። ብኣምላኽ እመን ዝበለ ጎይታ ንሱ ኣብ ቃሉ ጽኑዕን እሙንን እዩ ኣሕዋተይ። ሃሌሉያ። ሃሌሉያ። እስኪ ንኣምላኽና ክብሪ እንዳሃብኩም፣ ምስጋና እንዳሃብኩም፣ እስኪ ብናይ ኣምልኾ መንፈስ ኣሕዋተይ። ሃሌሉያ። ብልብና እንዳተኣመንና ነዚ ኣምላኽ እዚ ኣሕዋተይ ክድግፈና። ንሱ ሓቀኛ ኣምላኽ እዩ። ሃሌሉያ። ዘለኣለማዊ ኣምላኽ እዩ። ኣይተለወጠን። ሃሌሉያ። ኣይተቐየረን። ሃሌሉያ። ትማሊ ሎሚ ንዘለኣለም ንሱ ኢየሱስ። ሃሌሉያ። ንሱ እዩ። ሃሌሉያ። ኣይተቐየረን፣ ኣይተለወጠን። ሃሌሉያ። ምስ የሱስ ኮይነ የለን ኣብ ምድሪ ልዕሊ ዓቕመይ ድኾነ። ምስ የሱስ ኮይና ንሰግር ኢና። ሃሌሉያ። ምስኡ ኮይና ንስዕር ኢና። ሃሌሉያ። ኮታ ካብ ሰዓርቲ እውን ንበልጽ ኢና። ሃሌሉያ። ምስ የሱስ ኮይነ የለን ኣብ ምድሪ ልዕሊ ዓቕመይ ድኾነ። ምስ ጎይታ ኮይነ የለን ኣብ ምድሪ ልዕሊ ዓቕመይ ድኾነ። ሃሌሉያ። ጎይታ ነኽብረካ ኣሎና፣ ንጽውዓካ ኣሎና። ንስኻ ኣምላኽና ኢኻ እሞ ተመስገን። ጎይታና ኢኻ እሞ ተመስገን። ከነኽብረካ ከምዚ ኢልና ተኣኪብና ኣሎና እግዚኣብሔር። እንዳተኣመንና ነምልኸካ ኣሎና እግዚኣብሔር። ኣባና ጽቡቕ ነገር የለን፣ ጽቡቕና ግን ንስኻ ኢኻ እግዚኣብሔር። እስኪ ምስ የሱስ ኮይነ በሉ ብልብኹም። ሃሌሉያ። ምስቲ ዘፍቀረና ሃሌሉያ ኮይና ካብ ሰዓርቲ ንበልጽ ኢና። ምስ የሱስ ኮይነ የለን ኣብ ምድሪ ልዕሊ ዓቕመይ ድኾነ። ምስ ጎይታ ኮይነ የለን ኣብ ምድሪ ልዕሊ ዓቕመይ ድኾነ። እግዚኣብሔር ኣምላኽና፣ ሕጂ እውን ኣብ ማእከልና ክበር መንፈስ ቅዱስ። ንስኻ ግዛእ ንብለካ ኣሎና እግዚኣብሔር። ፍቓድካን ኩሉ ሓሳብካን ኣብ ማእኸልና ክትገዝእ እሞ፣ እግዚኣብሔር መንፈስ ቅዱስ፣ ሕጂ እውን ንስኻ ክትሓልፍ ደለኻዮ ሎማዓንቲ ክትገብር ኣብ ማእከልና። ንሕና እግዚኣብሔር ኣቦ ኩላትና ተጸበይትኻ ኢና። ተስፋና ንስኻ ኢኻ እግዚኣብሔር፣ ትጽቢትና ንስኻ ኢኻ ኣቦ። ብሽም ኢየሱስ ክርስቶስ ኣብ ማእከልና ንስኻ ክትዓቢ ንጽሊ ኣሎና። ካባኻ ደይኮነ ኩሉ እውን እግዚኣብሔር መንፈስ ቅዱስ ንኣስር ኣሎና እግዚኣብሔር ኣምላኸ። ካብ ማእከልና ክርሕቕ ንጽሊ ኣሎና እግዚኣብሔር። ንስኻ ደይትኸብረሉ ህይወት እውን ክቁረጽ ንጽሊ ኣሎና መንፈስ ቅዱስ። ጎይታ ብቓልካ ተዛረበና። ቃልካ ህያው እዩ፣ ህያው ከኣ ይገብር። ካብ ክልተ ዝኣፉ ሰይፊ እውን ዝበልሕ እዩ፣ ይመቓቕል፣ የዕሪ፣ የስተኻኽል፣ የጽንዕ፣ ጠጠው የብል። ብቓልካ ክትዛረበና ንጽሊ ኣሎና። ክብሪ ኩሉ ነቲ ዓቢ ሽምካ ኹን፣ ብስም ኢየሱስ። ኣምላኽ ዝተመስገነ ይኹን። ኣሜን። ኣምላኽና ህያው እዩ። ኣምላኽና እንታይ ይብላ ኣለኹ? ኣምላኽና ህያው እዩ። ኣይተለወጠን፣ ኣይተቐየረን እውን። ክብሪ ንሽሙ ይኹን። ኣሜን። ሎማዓንቲ ሓቢርና ንሪኦ ሓሳብ ማሕበር ክርስቶስ ዝብል ሓሳብ ኢና ንርኢ። ሎማዓንቲ ሓቢርና ንካፈሎ ሓሳብ ማሕበር ክርስቶስ ዝብል ሓሳብ እዩ። ኣምላኽ ዝተመስገነ ይኹን። ኣሜን። መበገሲ ክኾነና ኣብ ዘፍጥረት 1፣ 2፣ 3 ዘሎ ሓሳባት ካብኡ ክንርኢ ኢና። ኣምላኽ ዝተመስገነ ይኹን። ኩሉ ከነንብቦ ክነውሓና እዩ፣ ግን ጽሙቕ ኣቢለ እቲ ሓሳባት እናተዛረብኩ ናብቲ ሓሳባተይ ክኣቱ እዩ። ኣምላኽ ዝተመስገነ ይኹን። ኣብ ምዕራፍ 1 ኣምላኽ እንታይ ገይሩ? ኩሉ ጽቡቕ ነገር ፈጢሩ። ኣምላኽ ዝተመስገነ ይኹን። ኣምላኽና ካብ መጀመርታ እንታይ እዩ ፈጢሩ? ጽቡቕ ነገር እስኪ በሉ ኣሕዋተይ። ኣምላኽ ጽቡቕ ነገር እዩ ፈጢሩ። ካብቲ ብልሹው ዝነበረ ዓለም ጽቡቕ ነገር እዩ ኣውፂኡ እግዚኣብሔር። ምድሪ በረኻን ጥራይ ነበረ ትብል እሞ እግዚኣብሔር ግን እንታይ ጀሚሩ? ጽቡቕ ነገር ጀሚሩ። ኣምላኽና ዝተመስገነ ይኹን። ነዚ ምዕራፍ 1 እንተ ደኣ ጽሙቕ ኣቢልና ርኢናዮ እንታይ እዩ ዝብለና? እግዚኣብሔር መጀመርታ ጽቡቕ ነገር ፈጢሩ። እቲ ዝፈጠሮ ኩሉ ኸዓ ኣምላኽ ዝተመስገነ ይኹን ምስ ሰብ ዝተኣሳሰር ነገር ፈጢሩ። ምዕራፍ 1 እግዚኣብሔር ኩሉ ገይርዎ ዘሎ እንተሪእና እንታይ እዩ? ንሰብ ዘድልዮ ዘበለ እግዚኣብሔር ፈጢሩ። ድሓር ከዓ ንመን ፈጠረ ይብለና እግዚኣብሔር? ከም መልክዕናን ብምስልናን እንታይ ንግበር በለ ይብል? እንታይ በለ ይብል? ሰብ ንግበር በለ ይብል። ኣምላኽ ዝተመስገነ ይኹን። እቲ ሓሳብ ክንሪኦ ኢና እሞ ከምኡ እንዳበልና ክንቀጽል ኢና። ኣምላኽ ዝተመስገነ ይኹን። ምዕራፍ 1 ፍቕዲ 27 ኩላኻትኩም ምሳይ ተኸይድኩም ጽቡቕ ነይሩ እቲ ሓሳብ ምእንቲ ክትረኽብዎ። ኣምላኽ ከዓ ብመልክዕና ከም ምስልናን ሰብ ንግበር። ኣምላኽ ዝተመስገነ ይኹን። ሰብ ንግበር ጥራይ ድዩ ወላ ይውስኽ እዩ? እንተልና ይውስኽ እዩ። ኣምላኽ ዝተመስገነ ይኹን። ንዓሳ ባሕርን ንኣዕዋፍ ሰማይን ንእንስሳታት ንብዘላ ምድርን ኣብ ምድሪ ለመም ንዝብሉ ኩሉ ለመምታን ይግዝኡ በለ ይብል። ኣምላኽ ዝተመስገነ ይኹን። ስለዚ እግዚኣብሔር እቲ ናይ መጀመርታ ነበረ ሓሳቡ እንታይ እዩ? ሰብ እንታይ ክገብር ኣሕዋተይ? ደግፉኒ። ሰብ ክገዝእ እዩ ተፈጢሩ። ኣሜን ዶ ክሰምዕ? ኣምላኽ ክፈጥር ከሎ ንሰብ እንታይ ክገብር ፈጢርዎ? እንታይ ክገብር ፈጢርዎ? ንክገዝእ ፈጢርዎ። ስለዚ ፍጥረት እግዚኣብሔር ካብ መጀመርታ እንታይ ነይሩ? ጽቡቕ እዩ ነይሩ። ኣምላኽ ነዚ ኩሉ ርእዩ፣ ኣምላኽ ነዚ ኩሉ ርኢኻ እንታይ በለ ይብል? ጽቡቕ ኮነ ይብል። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ኣብ ምዕራፍ 2 እንተርኢና ኸዓ እንታይ እዩ ዝብል? ምዕራፍ 2 እጾምቆ እየ ዘለኹ ኣሕዋተይ፣ ምስ ግዜና ምእንቲ ክንከይድ። እግዚኣብሔር ከዓ ሰማይን ምድርን ንኩሉ ሰራዊቶምን ፈጠሮም ይብል ክጅምር ከሎ እቲ ምዕራፍ። ስለዚ እግዚኣብሔር ኣብ ምዕራፍ 2 ኸዓ እንታይ ገይሩ እንተልና፣ እግዚኣብሔር ነቲ ኣብ ምዕራፍ 1 ዝበሎ ቃል ኣብ ምዕራፍ 2 ስጋ ክልብሶ ከሎ ንርኢ። ነቲ ሰብ ዝበሎ ትንፋስ ህይወት ከእትወሉ ከሎ ንርኢ። ነቲ ሰብ ዘድልዮ ብምሉኡ ኸዓ ኣብ ምዕራብ ሸነኽ ገነት ኤደን ከዓ ገነት ተኺሉ ኣብኡ ከቐምጦ ከሎ ከዓ ንርኢ። ክብሪ ንእግዚኣብሔር ይኹን። ኣምላኽ ዝተመስገነ ይኹን ኣሕዋተ። ስለዚ ኣምላኽ እንታይ እዩ ኣጀማምርኡ? ክሰምዕ ካባኻትኩም። ኣምላኽ ክጅምር ከሎ ብጽቡቕ እዩ ጀሚርዎ። ኣብቲ ሰብ ከኣ እንታይ ገይሩ እግዚኣብሔር? ቃል ተስፋ ኣንቢሩ። ኣምላኽ ዝተመስገነ ይኹን። ኣሜን ንክሰምዕ። ነቲ ሰብ እንታይ ኢልዎ እግዚኣብሔር? ንኽገዝእ ቃል ኣውፅኢሉ፣ ቃል ተዛሪብዎ ነቲ ሰብ። ባይ ዘ ወይ፣ እቲ ሰብ ክፍጠር ከሎ እንተ ደኣ ርኢናዮ፣ ኣብቲ ኣፈጣጥራ ከም መልክዑ ገይሩ ፈጠሮም እዩ ዝብል። ክንተሓሓዝ ስለ ዘለኹ እየ። ስቕ ኢለ እምቢ በቃል ክኸይድ ኣለኹን። እቲ ሰብ ብመልክዕ መን እዩ ተፈጢሩ? ብመልክዕ መን? ብመልክዕ ኣምላኽ እዩ ተፈጢሩ። ኣምላኽ ዝተመስገነ ይኹን። ንመን ይመስል ተልና ኸ ሰብ ንመን ይመስል መስለኩም? ንክርስቶስ የሱስ ይመስል። ኣሜን ንክሰምዕ። ኣብ ቀዳማይ ዮሃንስ ምዕራፍ 3 ፍቕዲ 2 እንታይ እዩ ዝብል? ኣቱም ደቀይ ንሕና ውሉድ ኣምላኽ ኢና ይብል። እንታይ ከም ንኸውን ከኣ ጋና ኣይተገልጸን ይብል። ንሱ ምስ ዝግለጽ ግን ከምታ ዘለዋ ክንሪኦ ኢና ይብል። መጨረሽታ እታ ደስ ዝብለኒ ቃል ከኣ እንታይ እያ ትብል? ንዕኡ ከም ንመስል ከኣ ንፈልጥ ኢና ይብል። ኣምላኽ ዝተመስገነ ይኹን። ለዚ ንመን ኢና ንመስል? ንጎይታ ኢና ንመስል። ለዚ እግዚኣብሔር ክፈጥር ከሎ ኣብቲ ኣፈጣጥራ ሰብ ብክርስቶስ የሱስ ተፈጢሩ። እቲ መልክዕ ዝወሰዶ መልክዕ የሱስ ክርስቶስ ገይሩ እዩ እግዚኣብሔር ጽቡቕ ፍጥረት ፈጢሩ። እስኪ ጽቡቕ ፍጥረት የበሉ ኣሕዋተይ። እወ፣ ሰይጣን ዝበሎ ዓለም ዝበሎ ዘይኮነ ሰብ ጽቡቕ ፍጥረት እዩ ኣብ ቅድሚ ኣምላኽ። ክጅምር ከሎ እግዚኣብሔር ጽቡቕ ነገር እዩ ፈጢሩ ኣሕዋተይ። ኢየሱስ ክርስቶስ ጎይታ እዩ። ስለዚ ኣብ ምዕራፍ 2 እንታይ ኢልና ኣሎና? እግዚኣብሔር ነቲ ኣብ ምዕራፍ 1 ዝበሎ ኩሉ ህይወት ከልብሶ ከሎ ንርኢ። ኢየሱስ ክርስቶስ ጎይታ እዩ። ኣሜን። ኦኬ፣ ምዕራፍ 3 ኸ እንተርኢና እንታይ እዩ ምዕራፍ 3? ባይ ዘ ወይ ምዕራፍ 2 ሄዋን ተፈጠረትሉ ምዕራፍ እዩ። ሄዋን ካብ መሰንገለ ኣዳም ዝወፀትሉን እተሰርሓትሉን ምዕራፍ እዩ። ስለዚ ንክልተ ነገር ፈጢሩ እግዚኣብሔር ኣብ ምዕራፍ 3 እግዚኣብሔር ነቲ ዝፈጠሮ ብምሉኡ ኣብ ዕዮ ከስርሖ ከሎ ንርኢ። እግዚኣብሔር ነቲ ዝበሎ ቃል ብምሉኡ ኣብ ስራሕ ከእትዎ ከሎ ንርኢ። ንኣዳም ትእዛዝ ተዋሂብዎ፣ ዕዮ ተዋሂብዎ፣ እግዚኣብሔር ንኣዳም ኣብ ስራሕ ዘእተወሉ ምዕራፍ እዩ ምዕራፍ 3። ኣምላኽና ዝተመስገነ ይኹን። ኣሜን ንክሰምዕ። ኣምላኽና ህያው እዩ። ኣሜን። ስለዚ ኣብ ምዕራፍ 3 እንታይ ጓኒፉ እንተልና ኩላትና ከም ንፈልጦ እንታይ ኮይኑ ምዕራፍ 3? ኣዳም እንታይ ኮነ ይብል? ብፈተነ እንታይ ኮይኑ ምስ ሂዋን ከም ዝወደቀ ይዛረብ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ምዕራፍ 3 እንተሪእናዮ እቲ ሓሳባት ከም ሰብ ከነንብቦ ከለና እንታይ እዩ ደርኢ፣ እንታይ እዩ ደስምዕ እንተልና ኣምላኽሲ ኣብቲ ዝሰርሖ ስራሕ ከም ዘይተዓወተ እዩ ደምስል ዘርኢ እቲ ስእሊ ክትሪኦ ከለኻ። ኣምላኽ እቲ ዝበሎ ትእዛዝ ከይተፈጸመ ከሎ ብምኽንያት ሓጢኣት ኣምላኽ ካብ ኣዳም ክፈላለ ከሎ ንሪእየሉ ምዕራፍ እዩ። ስለዚ እንታይ ይመስል እቲ ምዕራፍ እንተልና ሰይጣን እተዓወተሉ ይመስል፣ ኣምላኽ ከዓ እንታይ ድኾነሉ ይመስል? እቲ ዝገበሮ እቲ ደውፅኦ ብምሉእ ፕላን ዝተበላሸዎ ይመስል። ኮይኑ ይብል የለኹን፣ ይመስል እየ ዝብል ዘለኹ። ኣምላኽ ዝተመስገነ ይኹን። ኣሜን። እወ ድመስለና ዘይኮነ እቲ ሓቂ ግን እንታይ እንተልና ካልእ እዩ። ኣምላኽ ዝተመስገነ ይኹን። ኣሜን። ስለዚ ብፈተነ ዝወደቀት ሄዋን ስለ ዝነበረት እግዚኣብሔር ንማሕበሩ ከምፅኣ ከሎ ንማሕበሩ ክፈጥራ ከሎ እንታይ ተጠቂሙ እንተልና በቲ ሰይጣን ደውደቆ ምውዳቕ ብኡ እግዚኣብሔር ከዓ ስራሕ ጀሚሩ እንደገና። ኣምላኽ በይኑ ጀሚሩ በቲ ዝወደቀ ነገር ከዓ እግዚኣብሔር ናይ ካልኣይ ስራሕ፣ ናይ ካልኣይ ኣገልግሎት፣ ናይ ካልኣይ ዕድል ከዓ ብሄዋን ክጅምር ከሎ ንርኢ። ኣምላኽ ዝተመስገነ ይኹን። እንታይ ኢልዎ እቲ ቃል? ክረግሞ ከሎ ንሰይጣን ካብ ዘርኣ ድወፅእ እንታይ ክገብረካ ኢልዎ? ርእስኻ ክጭፍልቐካ እዩ። ንስኻ እንታይ ክትገብሮ ኢኻ? ሽኾኑ ክትነኽሶ ኢኻ ብዝብል ቃል እዩ እግዚኣብሔር ንማሕበር ኣብኡ ወዲድዋ። ንማሕበር ክርስቶስ ኣብኣ ተወሊዳ እንተልና ኣብ ዘፍጥረት 3 እያ ተወሊዳ። እቲ እግዚኣብሔር ብዛዕባ እቲ ክመጽእ ዘለዎ ክርስቶስ ቃል ተዛረቦ፣ ቃል ተስፋ ዝሃቦ ኣብ ምዕራፍ 3 እዩ። ኣምላኽ ዝተመስገነ ይኹን። ኣሜን። ለዚ ተበላሸወ ይመስል እምበር ኣይተበላሸወን። ኣምላኽና ካብ ተበላሸወ ነገር ጽቡቕ ምውጻእ ይከኣሎ እዩ። ኣሜን። ኣይስማዕኩን። ካብ ዝተባላሸወ ዝመስል ነገር እግዚኣብሔር ጽቡቕ ነገር ምውጻእ ልማድ እዩ። ስለዚ ኣብቲ ዝተባላሸወ ዝመስል ሓሳብ እግዚኣብሔር ኣብኡ ቃል ተስፋ ከእቱ ከሎ ንርኢ ኣብ ሄዋን። ኢየሱስ ክርስቶስ ጎይታ እዩ። ኣሜን ዶ ክሰምዕ? ስለዚ እንታይ ኮይኑ እቲ ሓሳብ እንተኢልና፣ እዚ ክልተ ነገራት እዚ ክሳዕ ኢየሱስ ክርስቶስ ዝመጽእ እግዚኣብሔር እታ ዝረኣያ ማሕበር ትቕጽል ነይራ። እዚ ኩሉ ወለዶ ክሓልፍ ከሎ ኣምላኽ እቲ ዝበሎ ቃል ኣይረስዖን። ኣየናይ ቃል እንተኢልና ምዕራፍ 3 ዝበሎ ዘይኮነስ ኣብ ምዕራፍ 1 ዝበሎ እግዚኣብሔር እንታይ ኣለዎ? ቃል ኣለዎ። ኣምላኽና ናይ ቃል ኣምላኽ እዩ። እስኪ ናይ ቃል ኣምላኽ እዩ ኣምላኽ ይበሉ። ከምቲ ዝበሎ እዩ ኣምላኽ በሉ። እወ ንፋስ፣ ዝናብ፣ ውርጪ ኣይቀያይሮን እዩ ንእግዚኣብሔር። ኣሜን። ልዕል ምባል ትሕት ምባል ንእግዚኣብሔር ኣይለዋውጦን እዩ። ናይ ወቕትታት ለውጢ፣ ናይ ዘመናት ምቅያር ንእግዚኣብሔር ኣይቅይሮን እዩ። ኣምላኽ ከም ቃሉ እዩ። እስኪ ኣምላኽ ከም ቃሉ እዩ በሉ። ኣምላኽ ዝተመስገነ ይኹን። እዚ እምነትና። ኣምላኽና እንታይ እዩ? ከም ቃሉ እዩ ኣምላኽና። ትብዓትና እንታይ እዩ? ኣምላኽና እንታይ እዩ? ከም ቃሉ እዩ። ሓደ ሰብ እንታይ ኢሉ ኣብ ሓደ እዋን ኣብ ሓደ ቦታ ክሰምዖ ከለኹ ሲ፣ እቲ ጌጋ ምስ ረኣዮ ብናይ ሰባት ኣተሓሳስባ ድዕረ ኣይመስልን እዩ። ኣዳም ምስ ወደቐ ሲ ድዕረ ኣይመስልን እዩ። ሕጂ እንታይ ኢሉ? ዋ፣ ኣምላኽ ሲ እንታይ ኮይኑ ንኣዳም ንሄዋንን ሲ ቻይናውያን ገይሩ ዘይምፈጠሮም ኢሉ። ቻይናውያን ተዝኾኑ ነይሮም ሲ እንኳን ዶ ክፍቶ ነቲ ተመን ሲ ሒዞም በልዕዎ ነይሮም እሞ ኣብ ፈተና ኣይምወደቕናን ኢሉ። ኣምላኽ ዝተመስገነ ይኹን። ኣምላኽና ግን ልዕሊ ቻይናዊ ዝኾነ ቃል ኣለዎ። ኣምላኽ ብሰብ ኣይምካሕን እዩ። እስኪ ኣምላኽ ብሰብ ኣይምካሕን ይበሉ። ኣምላኽ ብሰብ ኣይእመንን ይበሉ። ኣምላኽ ከም ቃሉ እዩ። ምድራዊ ዝመስል ጥበብ ኣሎ፣ ንእግዚኣብሔር ክዕርየሉ ዝኽእል ነገራት። ኣምላኽና ግን ከምኡ ኣይኮነን። ዝገብሮ ዝፈልጥ ኣምላኽ እዩ። ዝሰርሖ ዝፈልጥ ኣምላኽ እዩ። ሓለፍ ዝበለ ኣምላኽ እዩ። ክብሪ ኩሉ ንዕኡ ይኹን። ክብሪ ኩሉ ንመን ይኹን? ንኣምላኽና ይኹን። ኣምላኽ ዝተመስገነ ይኹን። ስለዚ ወዲ ሰብ ብምሉእ እንተሪእናዮ፣ ሕጂ ኣብ ዘበን ዝነብር፣ ዝሓለፈ ኩሉ ዘበናት እንታይ እዩ እንተኢልና፣ ኣብዘን ክልተ ምዕራፍ እዩ ዝነብር። ኣብ ድሓራ ክንሪኦ ኢና። ወይ ኣብ ምዕራፍ 1 እዩ ዝነብር ሰብ፣ ኣብ ዘፍጥረት 1 እዩ ዝነብር፣ ወይ ኣብ ዘፍጥረት 3 እዩ ዝነብር። እንታይ ማለት እየ? ወይ እቲ እግዚኣብሔር ዝበሎ ቃል ህያው ኢሉ እዩ ዝነብር ሰብ፣ ወይ ከዓ ብኽሲ እዩ ዝነብር እቲ ካሊእ ሰብ ከዓ። ኢየሱስ ክርስቶስ ጎይታ እዩ። ኣሜን። ሓደ ናይ እግዚኣብሔር ሰብ ግን ኣሎ። እቲ እግዚኣብሔር ዝገብሮ ዘሎ ሲ ካብ ርሑቕ ዘማዕደዎ፣ ካብ ርሑቕ ተረድኦ፣ ካብ ርሑቕ ዝፈለጦ። ኣምላኽ ዝተመስገነ ይኹን። ንጉስ ዳዊት ዝበሃል ሰብ ኣሎ። ኣምላኽ ዝተመስገነ ይኹን። ኣምላኽ ብዛዕባኡ ንኣምላኽ የመስግን። ብዙሕ ምስጢራት ዝጸሓፈ፣ ብዙሕ ምስጢራት ተዛረበ ንጉስ እዩ ነይሩ። ኣምላኽ ዝተመስገነ ይኹን ኣብ ዘበኑ። እስኪ መዝሙር 8 ክንርኢ ኢና። መዝሙር 8 ክንርኢ ኢና እስኪ። ኣብኡ ዝበሎ ሓሳብ ኣሎ፣ ኣዝዩ ዝገርም። ኣምላኽና ኣይተቐየረን፣ ኣይተለወጠን እግዚኣብሔር። ኣሜን። ሕራይ፣ እቲ ምዕራፍ ብምሉእ ክንሪኦ ኢና። ብዛዕባ እንታይ እዩ ዝዛረብ ተኢልና፣ ኣይድያ ክትሕዘኩም፣ ብዛዕባ ምዕራፍ 1 ዘፍጥረት እዩ ዝዛረብ። መዝሙር 8 ብዛዕባ ምዕራፍ 1 ዘፍጥረት እዩ ዝዛረብ። እንታይ እንተኢልና እቲ ቃል ንርኣዮ ሓቢርና። ዎ እግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ። ሓቢርና ተነምቦ ደስ ምበለና ኣሕዋተይ። ቃል እግዚኣብሔር ክቡር እዩ። ኣሜን። ህያው እዩ። ህያዋን ከዓ ክገብረና እዩ። ኣሜን። ጥዑያት ክገብረና እዩ። ኣመንቲ ክገብረና እዩ። ኣምላኽ ዝተመስገነ ይኹን። ስለዚ እንታይ ኢሉ ኣሎ ዳዊት? ዎ እግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስ ኮን ኣብ ኩላ ምድሪ ክንደይ፣ ክንደይ? ሕራይ። ዋ፣ ምድሪ ዳ ተባላሻ እንድያ። ኣብ ምድሪ እኮ ጽቡቕ ነገር እኮ የለን። ሓጢኣት ኣትይዋ ምድሪ። ዳዊት እንታይ ዓይነት ጽባቐ፣ እንታይ ዓይነት ምግራም እዩ ዝግረም ዘሎ እንተኢልና፣ እቲ እግዚኣብሔር ዝገበሮ ኣብ ምዕራፍ 1 ኣይተቐየረን እዩ ዝብሎ ዘሎ። ኣብ ምድሪ ጽባቐ ንኽትርኢ እንተ ደኣ ኮንካ፣ ግርማ እግዚኣብሔር ኣብ ሰማያት ምህላው ክትስሕቶ የብልካን። ግርምኡ ኣበይ ገይርዎ እግዚኣብሔር? ኣበይ ገይርዎ ግርምኡ? ንሰማያት ክትጥምት ከለኻ ግርማ እግዚኣብሔር ምዃኑ ክትሓስብ ኣለካ። ስለዚ መሰረት እግዚኣብሔር ምድሪ ደይኮነስ ኣበይ ኢልዎ ዳዊት? ንግርማኻ ኣብ ሰማያት ተኸልካ ኢልዎ። ሕጂ ኣብኡ እንዳረኣየ እቲ መሰረት ኣብኡ ምህላው ስለ ዝፈልጥ፣ ነቲ ኣብ ምድሪ ተበላሸወ ሓሊፉ ንኽርኢ ኣምላኽ ዝተመስገነ ይኹን። እግዚኣብሔር ረዲእዎ፣ እግዚኣብሔር ደጊፍዎ። ኣምላኽ ዝተመስገነ ይኹን። ቀጺልና ንሪኦ ኢና። ምእንቲ ተቃወምትኻ ነቲ ጸላኢ ፈናይ ሕነን ስቕ ከተብሎ፣ ካብ ኣፍ ቆልዑን ጠቡን ሓይሊ፣ ኦኬ፣ ሓይልኻ ኣይተወደአን ብሎ እግዚኣብሔር። ነቲ ዝቃወመካ፣ ነቲ ፈናይ ሕነ፣ ንዕኡ ጋና ብቆልዑ ተውፅኦ፣ ብሰብ እትገልጾ ሓይሊ ኣሎካ እዩ ዝብል ዘሎ። ክብሪ ንእግዚኣብሔር ኣምላኽ ይኹን። ኣሜን። ኣምላኽናሲ እቲ ዘውፅኦ ሓሳብ፣ እቲ ዝበሎ ቃል ደይለወጠ ምዃኑ ዳዊት ብምርዳእ ብምግላጽ በፂሕዎ ሲ፣ ንደቂ ሰብ ዘዳለኻዮ ሓይሊ ኣሎ ብሎ ኣሎ። እኳ ደኣ ካብ ቆልዑን ካብ ዝጠቡን በቲ ኣነ እየ ዝበለ ምእንቲ ከይምካሕሲ፣ በቲ ገለ እየ ደይብል ሰብ ተጠቒሙ እግዚኣብሔር ሓይሊ ከም ዘውፅእ ዳዊት ይዛረብ ኣሎ። ንሰማያት ነቲ ስራሕ ኣጻብዕካ ንስኻ ዘቖምካዮም ወርሕን ከዋኽብትን እንተጠመትኩ ብላ ኣሎ። ነና ይርኢ ኣሎ፣ ነቲ እግዚኣብሔር በእዳዊ ዝገበሮ እሞ እቲ ሓላፍነት ወይ ከዓ እቲ ስልጣን ወይ ከዓ እቲ ምልኪ ንሰብ ዝሃቦ፣ እቲ ንስኻ ትዝክሮ ሰብ፣ እቲ ተሓልየሉ ወዲ ሰብ ሲ እንታይ እዩ ኢልዎ። እቲ ንስኻ ትዝክሮ፣ ንስኻ ተሓልየሉ ሰብ ሲ እንታይ እዩ ኣብዚ ኩሉ? ኣብቲ ንስኻ ዝገበርካዮ፣ ኣብቲ ንስኻ ዘቆምካዮ፣ ኣብቲ ግርምኻ ዘለዎስ ሰብ ሲ እንታይ እዩ ይብሎ ኣሎ። ክብሪ ንመን ይኹን? ሰብ ወላ ሓንቲ ይኮነን ኣሕዋተይ። ሰብ ምንም ኣይኮነን። ሰብ ከምቲ እግዚኣብሔር ዝበሎ ስለ ዝኾነ ጥራይ እዩ ገለ ኮይኑ። ክብሪ ንኣምላኽና ይኹን። እቲ ንስኻ ትዝክሮ ሰብ፣ እቲ ተሓልየሉ ወዲ ሰብ ሲ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ብኽብርን ገጽን ከኣ ከለልካዮ። ክንቅጽሎ ኢና እቲ ሓሳባት። ኣብ ልዕሊ ግብሪ ኣዳውካ ሸምካዮ። ኦኬ፣ ብዛዕባ እንታይ ይዛረብ ኣሎ ሕጂ? ሰብሲ ካብ ሽመቱ ጋና ኣይተሰዓረን እዩ ዝብል ዘሎ። ኣምላኽ ዝተመስገነ ይኹን። ኣሜን ዝብል ሰብ የለን። ሰብ ጋና ካብቲ ንስኻ ዝሸምካዮ መዝነትን ስልጣንን ሲ ኣይተሰዓረን ኣሎ ብላ ኣሎ። ኣሎ ኣሕዋተይ። እግዚኣብሔር እቲ ድበሎ ቃል ኣሎ። ሕጂ ብዛዕባና ንርኢ ኮንኩን። ባይ ዘ ወይ፣ እቲ ዝኸፍአ ሓጢኣት ሰብ ርእሱ ክጥምት ከሎ እዩ። እንታይ ኢለ ኣለኹ? እቲ ዝኸፍአ ሓጢኣት ሰብ እንታይ ክጥምት ከሎ እዩ? ጌጋ ድመጽእ፣ ስሕተት ድመጽእ፣ ውድቀት ዝመጽእ ሰብ ርእሱ ክጥምት ከሎ እዩ። እንታይ እንተኢልና ምዕራፍ 3፣ ባይ ዘ ወይ፣ ኣዳምን ሄዋንን ዝወደቁሉ ምውዳቕ እንታይ እንተኢልና ኣብ ርእሶም ስለ ዝጠመቱ እዩ። ኣበይ ስለ ዝጠመቱ ብላ ኣለኹ? ኣብ ርእሶም ስለ ዝጠመቱ እዩ። ኣብ ቅድሚ እግዚኣብሔር ተምሃሮ እዮም ነይሮም ኣዳምን ሄዋንን። ናይ ምንታይ ተምሃሮ እንተኢልና ናይ ምእዛዝ ተምሃሮ እዮም ነይሮም። ኣምላኽ ንኽእዘዙ ኣብ ትምህርቲ እትይዎም እንዳተምሃሩ ከለዉ፣ እንዳተኣዘዙ ከለዉ፣ ንምእዛዝ እንዳዓበዩ ከለዉ እዩ ፈተና መጺዎም። ብምንታይ ወዲቖም እንተኢልና ኸዓ ጥበብ ብምድላዮም ወዲቖም። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ሰብ ንርእሱ ክጥምት ከሎ እንታይ ይጅምር? ንምንታይ እንተኢልና ኣብ መንግስቲ እግዚኣብሔር፣ ኣብ መንግስቲ እግዚኣብሔር ኩሉ ዝውለድ ደበለ ብቁመት፣ ብጥበብ፣ ብጸጋ ክዓቢ ኣለዎ። ስለዚ ኣዳም እውን ሓደ ከማታቶም ኮይኖም ዝዓብዩ ዝነበሩ ፍጡራት እዮም ነይሮም ኣብ ቅድሚ ኣምላኽ። ፍጹማት ኣይነበሩን። ፍጹማት ዝነብሩ ሓጢኣት ኣይመውደቖምን። ኣብ መገዲ ከለዉ እዮም ወዲቖም። እንዳዓበዩ ከለዉ እዮም ወዲቖም። ንምብላዓ ጥዕምቲ፣ ንምርኣያ ኸኣ ጥበብ ምሃባ ኸኣ ኣዝያ ተብህግ ይብል። ስለዚ ጥበብ ደልዮም እዮም ወዲቖም። ጥበብ ከም ዝጎደሎም መሲልዎም። ኣምላኽ ዝተመስገነ ይኹን። ሙሉኣት ከለዉ ቅድሚ እግዚኣብሔር እንዳዓበዩ ከለዉ ሰይጣን እንታይ ኣርእይዎም? ጥበብ ጎዲሉኩም ኣሎ ኢልዎም። ከምኡ ኸኣ መሲልዎም። ከምኡ ግን ኣይነበረን። ክብሪ ንእግዚኣብሔር ይኹን። ኣሜን። ስለዚ እንታይ ኢና ንምሃር? ሰብ ርእሱ ክጥምት ከሎ እንታይ ይጅምር? በልዎ። እንታይ ይጅምር ሰብ? ንኣምላኽ ክጥምት ከሎ ኸ? ክስዕር ይጅምር። ናብ ኣምላኽ ክውከል ከሎ ኸ? ክስዕር ይጅምር፣ ክሳገር ይጅምር፣ ክልወጥ ይጅምር። ስለዚ ካብቲ ዝዓበየ ሓጢኣት ኣብ መጽሓፍ ቅዱስ ተጻሒፉልና ዘሎ ሰብ ንርእሱ ገለ ክቆጽር ከሎ፣ ንርእሱ ገለ ክገብራ ከሎ፣ ሕራይ ኣብ ልዕሊ ግብሪ ኣእዳውካ ሸምካዮ ይብል ኣሎ። ንኹሉ ኣብ ትሕቲ እግሩ ጌርካዮ፣ ኣእጋሩ ጌርካዮ፣ ንብዘለዋ ኩላተን ኣባጊዕን ኣሓን ንእንስሳታትን በረኻ እውን፣ ንኣዕዋፍ ሰማይ፣ ንዓሳታት ባሕርን ነቲ ብመገዲ ባሕሪ ዝሓልፍ ዘበለን። ዎ እግዚኣብሔር ጎይታና፣ ስምካ ኾን ኣብ ኩላ ምድሪ ክንደይ ግሩም እዩ። ኣምላኽ ዝተመስገነ ይኹን። ስለዚ እንታይ ደጊሙ ዳዊት እንተልና ኣብ ምዕራፍ 1 ፍቕዲ 26፣ 27፣ 28 ዘሎ ሓሳብ ኣምላኽ እዩ ደግሞ ዘሎ። ኣይ ናይቲ ሓሳባት ኣምላኽ እቲ ንሰብ ዝበሎ ንኣዕዋፍ ሰማይ ግዝኡ፣ ኣብ ባሕሪ ዘለዉ ዓሳታት ግዝኡ፣ ንብዘሎ እንስሳታት ኣብ ምድሪ ለመም ዝብል ኩሉ ለመምታን ግዝኡ ዝበሎ ቃል ንጉስ ዳዊት ብምግላጽ ርኢ ኣሎ። ኣምላኽ ዝተመስገነ ይኹን። ስለዚ ኣሕዋተይ ፈቓድ ኣምላኽ እንታይ ኣይኮነን? ኣይተለወጠን፣ ኣይተቐየረን። ሓደ ሰብ ክሰምዖ ኣይተለወጠን ዝብል ሰብ ኣይተቐየረን። ንምንታይ ተልናሲ ኣምላኽ እንተ ደኣ ቀይርዎ እቲ ቃል ቃል ኣምላኽ ኣይነበረን ማለት እዩ። እቲ ኣብ ሰብ ዝበሎ ቃል ናቱ ይነበረን ማለት እዩ። እንተ ደኣ ሓሳቡ ቀይሩ ብኻሊእ መገዲ ተኸይዱ እግዚኣብሔር ተሰዓረ እንተኢሉ እግዚኣብሔር ናቱ ቃል ኣይነበረን ማለት። ስለዚ ቃል ኣምላኽ ኣይሰዓርን እዩ፣ ኣይወድቕን እዩ፣ ህያው ኮይኑ ኸ ይነብር። ኣምላኽ ዝተመስገነ ይኹን። ግዜና ምንቲ ክንከይድ ስለዚ ኣብ ምዕራፍ 3 እንታይ ኮይና እንታይ ኣለና? እታ ማሕበር ተፈጢራ ኣላ። እታ ማሕበር እንታይ ኮይና ኣላ? ተወሊዳ ኣላ። እታ ማሕበር እንታይ ኮይና ኣላ? ተሃኒጻ ኣላ። እታ ማሕበር እንታይ ኮይና ኣላ? ጀሚራ ኣላ። ኣምላኽ ዝተመስገነ ይኹን። ኣሜን። የሱስ ክርስቶስ ጎይታ እዩ። እታ ማሕበር ሕጂ ኣብ ሓድሽ ኪዳን ክንሪኣ ኢና። ኣምላኽ ዝተመስገነ ይኹን። እታ ማሕበር ኣበይ ክንሪኣ ኢና? ኣብ ሓድሽ ኪዳን። የሱስ ክርስቶስ መጺኡ ዝገበሮ ብምሉኡ ምስቲ ኣብ ዘፍጥረት ዝተኣሳሰር ነገር ምህላው ወይ ከዓ ምዃኑ እንዳረኣና ክንሓልፍ ኢና። ኣምላኽ ዝተመስገነ ይኹን። ኤፌሶን ምዕራፍ 3፣ ኤፌሶን ምዕራፍ 3 ንሓዝ ኩላትና። ኢየሱስ ጎይታ እዩ። ኣምላኽና ህያው እዩ። ኣምላኽና ዓቢ እዩ። ኣይተለወጠን። እቲ ኣብ ምዕራፍ 1 ዝንብቦ ዘለና ደጋጊምና እንታይ እዩ? ዘይተለወጠ ምዃኑ እንዳረኣና ክንከይድ ንሓጂ እውን ኣይተቐየረን። ኤፌሶን ምዕራፍ ክንደይ ኢለ ኣለኹ? 3። ጎይታ ባረኩም። ሓቢርና ኣለና ማለት እዩ፣ ካብ 1 እስካዕ 7። ስለዚ ኣነ ጳውሎስ ምእንታኹም ኣህዛብ ናይ የሱስ ክርስቶስ እሱር፣ ቀደም ኣሕፂረ ከም ዝፀሓፍኩ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ፣ ብዛዕባ እቲ ስሌኻትኩም ተዋህበኒ መጋብነት ጸጋ ኣምላኽ ሰሚዕክምዎ እንተኾንኩምሲ፣ ምስ ኣንበብክምዎ ነቲ ኣብ ምስጢር ክርስቶስ ዘሎኒ ፍልጠት ከተስተውዕልዎ ይኾነልኩም እዩ። ከምቲ እዚ ሕጂ ነቶም ቅዱሳን ሃዋርያትን ነቢያትን ብመንፈስ ዝተገልጸሎም ኮይኑ፣ ኣብቶም ካልኦት ወለዶ ንደቂ ኣዳም እንታይ ኣይኮነን? ኣይተፈልጠን። ንመን ብለሎ? ንደቂ ኣዳም። ሕጂ ረእዩ። ናበይ ምለስ ኣሎ ጳውሎስ? ኣምላኽ ዝተመስገነ ይኹን። ኣይተፈልጠን ማለት ኣሕዛብ ሲ መዋርስቲ ሓደ ስጋ ብወንጌል እውን ኣብ የሱስ ክርስቶስ መማቕልቲ ተስፋ ከም ዝኾኑ ኣነ ከም ግብሪ ሓይሉ ከምቲ ተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። እንታይ ዝበሎ ሕጂ ጳውሎስ? እቲ ካብ ደቂ ኣዳም ወይ ኣብ ደቂ ኣዳም ዘይተፈልጠ ምስጢር ናይ የሱስ ክርስቶስ መጋቢ ኮይነ ኣብ ኣሕዛብ እተሸምኩ ሃዋርያ ይብላ ኣሎ። ኣምላኽ ዝተመስገነ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ኣምላኽና ህያው እዩ። ስለዚ እቲ ናትና ወንጌል ኣብ ዘበናት እንታይ ዝነበረ እዩ? ስውር ዝነበረ እዩ። ሕቡእ ዝነበረ ነገር እዩ ኣብ ሓድሽ ኪዳን ተገሊጹልና ዘሎ። ስለዚ እቲ ተሰዊር ዝነበረ ምስጢር እንታይ እንተልና እንደገና ምዕራፍ 1 ኤፌሶን ካብ 17 ሒዝና ክንርኢ ኢና። ምዕራፍ 1 ኤፌሶን ካብ 17 እንተሪእናዮ እቲ እግዚኣብሔር ደልይዎ ዘሎ ሕጂ፣ እቲ እግዚኣብሔር መዲብዎ ዘሎ ሕጂ እንታይ ምዃኑ፣ ሃዋርያ ጳውሎስ ምስጢር ኢልዎ ዘሎ እውን እንታይ ምዃኑ ኣብታ ማሕበር እንታይ ምዃኑ ክንርኢ ኢና። ኣምላኽ ዝተመስገነ ይኹን። እንታይ ትብል እቲ ቃል? ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም ዕንቲ ልብኹም በሪሁ ተስፋ ጽውዕኡ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ምእንቲ ክትፈልጡ ምስ በለ እንታይ ኢሉ ቀጺሉ? ኣምላኽ ንክርስቶስ ካብ ምዉታት ኣተሲኡ ይብል። ኣብ ሰማያት ኣብ የማኑ ምስ ኣቐመጦ ኣብታ ትመጽእ እውን እምበር ኣብዛ ዓለም እዚኣ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሕልቅነትን ጉይትነትን ዝስመ ዘበለ ስምን ኣርኣሶ ይብል። ኣምላኽ ዝተመስገነ ይኹን። ኣሜን። ሽዑ እንታይ ኢልዎ ኣሎ? እዚ እንታይ ይዛረብ ዘሎ? ኣምላኽ ሲ ኣብቲ ማሕበር እንታይ ኣቐሚጡ ኣሎ? ወይ ብክርስቶስ የሱስ እንታይ ሰሪሑ ኣሎ? ንሽመታትን ስልጣናትን ሕልቅነታትን ዝስመ ዘበለ ስምን ገዚእዎም ኣሎ። ንዕኦም ገፊፍዎም ኣሎ። እቲ ናይ ቀደም ነበረ ስዕረት ስዒርዎ ኣሎ። ክርስቶስ እንታይ ገይርዎ ኣሎ? መሊስዎ ኣሎ። ኣምላኽ ዝተመስገነ ይኹን። ነቲ ሕልፊ ዘለዎ ሓይሊ ይብል ሽዑ ቀጺሉ ኣባና እንዳኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ እንታይ ምዃኑ ክትፈልጥዎ ጽሊ ኣለኹ ይብል። ኣምላኽ ዝተመስገነ ይኹን። ኣምላኽ እቲ ደስ ዝብል ነገር ከ ኣብቲ ናይ መጨረሻ እዩ ዘሎ። ኣምላኽ ኢሉ ሽዑ ንክርስቶስ ኩሉ ኣብ ትሕቲ እግሩ ተገበሮ ኢሉ። ኣግዝኦ እስኪ በሉ። ንኩሉ ኣብ ትሕቲ እግሩ ኣግዝኦ ይብል። የሱስ ክርስቶስ ጎይታ እዩ። ኣሜን። ልዕሊ ኩሉ ምንቲ ክኸውንካ፣ ርእሲ ምንቲ ክኸውንካ እንታይ ገበሮ ይብል? ነታ ማሕበር እንታይ ገበሮ ይብል? ክርስቶስ ርእሲ ክኸውን እንተኾይኑ ነታ ማሕበር ክውፈ ኣለዎ። በታ ማሕበር ኣቢሉ እዩ ርእሲ ምዃኑ ዝገልጽ። ኣምላኽ ዝተመስገነ ይኹን። ኣሜን። ሽዑ እንታይ ኢሉ? እታ ማሕበሩ ኸዓ ኩሉን ኣብ ኩሉን እትገዝእ ኸዓ እንታይ ኢልዋ ኣሎ? እስኪ ምልኣቱ በሉ። ኣምላኽ ዝተመስገነ ይኹን። ንስኺ ሓወይ፣ ንስኺ ሓፍተይ ምልኣት ክርስቶስ ኢኺ። ነቲ ዝገበሮ ስዕረት ንሕና እንገልጸሉ መግለጺ ክቡራት ኢና። ንሕና መግለጺ ሰባት ኢና ኣብዚ ምድሪ እዚ። ኢየሱስ ክርስቶስ ጎይታ እዩ። ሕራይ ሎሚ ሰባት እንታይ ኢለኩም ኣለኹ? ዓንተወይ ኣብ ዘፍጥረት ምዕራፍ 1 ደኣምኑ ኣለዉ። ብኽሲ ዝነብር ሰብ ከ ኣሎ። ምዕራፍ 3። ንሕና ግን ኣሕዋተ፣ እዚ ክርስቶስ መሊስዎ ዘሎ፣ ክርስቶስ ገይርዎ ዘሎ ናብ ምዕራፍ 1 ዝመልስ እዩ። ንምንታይ? እግዚኣብሔር ክትርስዖ ዘይደልየካ ምዕራፍ 1 ዘፍጥረት እዩ። ሰይጣን ከዓ ክትርስዖ ዘይደልየካ ምዕራፍ 3 እዩ። እንታይ ምዕራፍ 1 እንተኢልና፣ ኣምላኽ ብኣኻ ኣቢሉ ክገዝእ ምዃኑ ዝነግር ሓሳብ እዩ። ዘፍጥረት 3 ኸዓ ርእስኻ እንዳረኣየ፣ ድኻምካ እንዳረኣየ፣ ምንም ክትገብር ዘይትኽእል ምዃንካ ሰይጣን ክትርስዖ ኣይደልየካን እዩ። ነቲ ምሳኻ ዘሎ ሰብ ሓወይ በሎ እስኪ፣ ወይ ሓፍተይ፣ መሪፅካ እመን በልዎ። ፍለጥ ወይ ኣይትፍለጥ በሎ። ወይ ኣብ ምዕራፍ 1 ዘፍጥረት ኢኻ ትኣምን ዘለኻ፣ ወይ ከዓ ኣብ ምዕራፍ 3 እናተኸሰስካ ኢኻ ትነብር ዘለኻ። እቲ ብክርስቶስ ዘሎ ግን ሓድሽ ፍጥረት ይብል ቃል ኣምላኽ። ኣሜን ዶ ክሰምዕ? እቲ ብክርስቶስ ዘሎ እንታይ ኢልዎ? እቲ ናይ ቀደም ተኣረጊት እንታይ ኮይኑ ኢልዎ? ሓሊፉ ኢልዎ። ኣምላኽ ዝተመስገነ ይኹን። እስኪ ሓሊፉ እዩ በሉ። ሓሊፉ እዩ። ክርስቶስ ዝገበሮ ስዕረት ፍጹም ስዕረት እዩ። ንሰይጣን ቶታሊ ስዒርዎ። ምድጋም ብዘይብሉ ሓንሳእ ንሓዋሩን ቶታሊ ስዒርዎ። ተፈጸመ ዝበለ ጎይታ የሱስ ክርስቶስ ቶታሊ ዝኾነ ኣብሶሉት ዝኾነ ቪክትሪ እዩ ንዓና የሱስ ክርስቶስ። ነዚ ጎይታ እዚ እንታይ ክንህቦ ንኽእል ኣሕዋተይ? እንታይ ከነቕርበሉ ንኽእል ንየሱስ? ነቲ ዘፍቀረና እንታይ ክንህቦ ንኽእል? ስለዚ እግዚኣብሔር ብኣኻ ዝገብሮ ዓቢ ነገር ኣሎ። እንተ ደኣ ከመይ ትብል ኣለኻ ብልብኻ፣ ኣብ ምዕራፍ 3 ኢኻ ዘለኻ ነገረካ ኣለኹ። እዚ ሲ፣ ኖ፣ ኖ፣ እዚ ሲ ደኣ ትብል ተለኻ ኣብቲ ቦታ የለኻን። ቦታ ስሒትካ ኣለኻ፣ ተመለስ። እግዚኣብሔር ኣብ ምዕራፍ 1 ዘሎ ዓወት ንዓኻ ይሂቡካ። ምእማንን ደይ ምእማንን ኣባና እንዲ ዝሕደግ ሓደ ነገር ግን ክነግረኩም። ንሕና ኣመንቲ ኩሉ እንገብሮ ምስ መንግስቲ ሰይጣን ምትእስሳር ዘለዎ እዩ። ኣብ ምዕራፍ 1 ከም ነብር ሕጂ ከርእየኩም እየ። ኖ፣ ኖ፣ እዚ ደኣ እሞ ናይ ቀደም ታሪክ እንድዩ። እዚ ደኣ እሞ ኣዳም ወዲቑ ተረሲዑ እንድዩ፣ ሓሊፉ እንድዩ እንድንብል ተለና ከም ዘይሓለፈ ሕጂ ከርእየካ እየ። ንምንታይ ደገ ወፂና ንምስክር? ወይ ንምንታይ ንመሳርሕትና ንምስክር? ወይ ንምንታይ ሰባት ክድሕኑ እንደልዮም እንተልና ክርስቶስ የሱስ ስለ ዝሰዓረ ሕጂ ሰይጣን ተሳዒሩ እዩ ኢልና ኢና ንነግር ዘለና ከይተረዳእና። ስለዚ ስዒርካ ኢኻ፣ ሙሉእ ሓርነት ረኺብካ ኢኻ ኢኻ ትብሎ ዘለኻ ነቲ ሰብ። ኣብ መንግስቲ ሰይጣን ኣይትንበር፣ ውፃእ ኢኻ ትብሎ ዘለኻ ከይተረዳእካ። ስለዚ ኣበይ ትነብር ኣለኻ? ኣብ ምዕራፍ 1። ንምንታይ ንዝምር ኣብዚ መፂና? ኣምላኽና ስለ ዝሰዓረ። ኣሜን። ክብሩ ስለ ዝመለሶ ኣብ የማን ኣምላኽ ኣቐሚጥዎ ኢልና ኣለና ኣብ ኤፌሶን 1። ኣምላኽ ንክርስቶስ የሱስ ካብ ምዉታት ኣስተስዩ ኣብ የማኑ ምስ ኣቐመጦ ኢልና ኣለና። ኣምላኽ ዝተመስገነ ይኹን። ኣብኡ ጎይታ የሱስ ክርስቶስ ስለ ዝወደኦ ነቲ ተወደአ ኢና ነምልኾ ዘለና። ነቲ ተወደአ ኢና ምስጋና ንስውእ ዘለና ኣሕዋተይ። ዕልልታና ንዕኡ እዩ። ነይናይ ነቲ ኩሉ ስዒሩ ኣብ የማን ኣምላኽ ተቐመጠ። ስለማን ተቐሚጡ ተልና ስለ ናይ ተቐሚጡ። ስለ ዝብል ሰብ ኣሎ ዶ ኣሕዋተይ? ስለ ናይ ተቐሚጡ የሱስ። ንዕኡ ምስዓር ኣየድልዮን እዩ። ስዒሩ እዩ ስቀደም። ምስዓር ኣየድልዮን እዩ። እሱ ኣምላኽ እዩ። ጎይታ ንዓይ ንዓኻትኩም ብሓንቲ ቃል ይቕድስና እንታይ ኢሉ ኣሎ? ሰይጣን ይመጽእ ገዛ እዛ ዓለም እዚኣ ይመጽእ እሞ ኣባይ እንታይ ይብሉኒ ኢሉ ኣሎ? ገለ ግደ ገለ ምትሓዝ ምሳይ። ኦኬ፣ ተቐዳም ዝወደቆ ፍጹም ምእዛዝ ስለተኣዘዘ በዛ ምቕዳስ እዚኣ ንዓይ ንዓኻትኩም ቀዲሱና ኣሎ። የሱስ ክርስቶስ ሲ ምስ ሰይጣን ምትሓዝ ዘይብሉ ኮይኑ እዩ ወፂኡ ወዲእዎ ህይወቱ ኣገልግሎቱ ኩሉ ነገሩ ዝወደኦ እስካዕ መስቀል ዝኸዶ ብምሉኡ ምስ ሰይጣን ወላ ሓንቲ ምትሓዝ የብሉን። እዚ ምትሓዝ ዘይብሉ ጎይታ ሕጂ ናብ ሰማይ ከይዱ ተመሊሱ ኣብ ውሽጥና ዝነብር ዘሎ ንሱ እዩ። ኣሜን ዶ ክሰምዕ? ንሕና ቤት መቕደስ ህያው ኣምላኽ ኢና ዶ ይብል መፅሓፍ ቅዱስ? እንታይ ማለት ግዲ እዩ ግደይ? እንታይ ማለት እዩ ንሱ? እቲ ኣበር ዘይብሉ እቲ ብሰይጣን ዘይተሰዓረ ኣባይ ይነብር ኣሎ ማለት እዩ። ስለዚ ሰብ ኣበይ ይነብር ኣሎ? ኣብ ምዕራፍ 1 ኢና ንነብር ዘለና ኣሕዋተይ። ንምንታይ ንጽሊ? እግዚኣብሔር ኣምላኽና ከም ተዓረቐና ስለ ንፈልጥ። ጸሎትና ከም ዝሰምዖ ስለ ንፈልጥ ንጽሊ። ኣበይ ኣለና? ምዕራፍ 1። ሰባት ክናገፉ ንደሊ፣ ኣሕዋተይ፣ ሰባት ነጻ ክወፅኡ ንደሊ፣ ካብ ማእሰርቲ፣ ካብ ገለ። እንታይ ማለት እዩ ንሱ? ሰይጣን ተሳዒርካ ኢኻ ማለት እዩ። እንዳኸሰስካ ንሰባት ከተሳቂ ኣይንፈቕደልካን ኢና ማለት እዩ። ብተግባር ይዛረበኩም ዘለኹ ሕጂ። እቲ ንገብሮ ሲ ኣበይ ከም ዘለና እቲ ሎኬሽን ዝነገረኩም ዘለኹ። ሓድሽ ነገር ኣይኮንኩ ዝነገረኩም ዘለኹ። እቲ ንገብሮ ከም ኣመንቲ ሲ ክብሪ ንኣምላኽ ይኹን። እቲ እግዚኣብሔር ንወዲ ሰብ ዝሃቦ ስልጣን ምዃኑ ክሕብረኩም እፈቱ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ፣ ሃሌሉያ። ኣምላኽና ዓብዪ እዩ። መሊሱልና እዩ፣ ሂብና እዩ። ንዓና ዘይኮነ የለን። ኣሜን። ሕጂ እዚ ብኣእምሮኻ ክትሓስቦ ዘይኮነ ክትኣምኖ እዩ ፍቓድ እግዚኣብሔር። ብኣምላኽ እመኑ፣ ብኣይ ከዓ ብእምነት ዝኸውን ነገር እዩ እዚ። ሓሲብካ፣ ደይብካ፣ ውሪድካ፣ ለዋዊጥካ ዝኸውን ነገር ኣይኮነን። እቲ ክርስቶስ ዝገበሮ ከም ዘለዎ ምቕባል ማለት እዩ። ሕራይ ኣምላኽ ዝተመስገነ ይኹን። ኣምላኽ እዚ ኩሉ ገይሩ፣ እዚ ኩሉ ገይሩ፣ እዚ ኩሉ ሓይሊ መሊሱላ ንማሕበር ሸሊምዋ፣ ነቶም ኣብ ሰማይ ዘለዉ ሕልቅነታትን ስልጣናትን ክትዋጋእ ስልጣን ሂብዋ፣ ደገታት ሲኦል እመፅሞ ነዛ ማሕበር እዚኣ ኣብ ከውሕያት ተሰሪታ እሞ ኣይስዕርዋን እዮም ዝበሎ ቃልሲ ኣምላኽ እንታይ እዩ ደልዩ? ናይ እግዚኣብሔር ፋይናል ተውት እንታይ እዩ ነይሩ? ኣምላኽ ሲ እንታይ እንዳሓሰበ እዩ እዚ ማሕበር ሂብዋ እንተኢልና፣ ሮሜ 8:19፣ ሃረርታ ፍጥረት ንምግላጽ ንመን ኢሉ? ንመን? ዝስምዓኩም ዶ ኣለኹ? ንመን ኢሉ? ንመን? መን እዮም ደቂ ኣምላኽ? ኣምላኽ ዝተመስገነ ይኹን። ስለዚ ፍጥረት ንዓኻ ይጽበየካ ዘሎ ማለት እዩ። ፍጥረት ንመን ይጽበ ኣሎ? ንየሱስ? መላእኽቲ? ሃረርታ ፍጥረት ምግላጽ ደቂ ኣምላኽ ይጽበ ኣሎ። ንስኻ ክብሪ እግዚኣብሔር መሊእኻ ክትከዶ ፍጥረት ይጽበየካ ኣሎ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ፍጥረት ኩሉ ግደፎ፣ ንሰብ ይሕለፍ፣ ንኻሊእ እኳ ፍጥረታት ኢልዎ ዘሎስ ብምሉእ ፍጥረት ማለት እዩ። ፍጥረት ማለት ፍጥረት ማለት እዩ። ሃረርታ ምግላጽ ደቂ ኣምላኽ ዝጽበ ኣሎ እዩ ዝብል። ኢየሱስ ክርስቶስ ጎይታ እዩ። ሓወይ ሓፍተይ፣ እዚ መንነትካ ኣምላኽ ድሃበካ ብስም የሱስ ክርስቶስ ክትገብሮ ትኽእል ነገር ብዙሕ እዩ። ብሽም መን ኢለ ኣለኹ? ብሽም የሱስ ክርስቶስ ክትገብሮ ትኽእል ነገር ኣዝዩ ኣዝዩ ብዙሕ እዩ። ነቲ ሕልፊ ዘለዎ ሓይሉ ኢልዎ ኣሎ። እስኪ ሕልፊ ዘለዎ እስኪ በሉ። ሕልፍ ዝበለ ማለት እዩ። ኣባና ንኣምን ዘለና ከም ስልጣን ሓይሉ ኣብ ክርስቶስ የሱስ እንታይ ከም ዝገበረ ክትፈልጡ ጽሊ ኣለኹ ኢሉ። ስለዚ ኣምላኽ ንመን ጽበ ኣሎ ሕጂ? ንመን ጽበ ኣሎ? እስኪ ንዓይ በሉ ኣሕዋተይ፣ ንዓይ በሉ በቃ። ንምንታይ? ኣምላኽ ከም ቃሉ እዩ። ከይሕሱ፣ ከይጠዓስ። እስኪ ከይሕሱ በሉ። ሰብ ኣይኮነን። ከይጠዓስ ከዓ ሰብ ኣይኮነን። ኣምላኽና ከም እንታይ ማለት እዩ? ከም ቃሉ እዩ። ክብሪ ንኣምላኽና ይኹን። ኣሜን። ዕብራውያን 2 ፍቕዲ 8 ሓቢርና ክንርኢ ኢና ኩላትና። ዕብራውያን ምዕራፍ 2 ፍቕዲ 8፣ ንኹሉ እውን ኣብ ትሕቲ ኣእጋሩ ኣግዛእካዮ። ንኹሉ ከግዝኣሉ ከሎ ንዑ ዘይግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ሎሚ ንርእዮ ኣይንሪኦን ኢና ዘሎና ኢሉ። እንታይ ኣድልዮ እዩ እንተኢልና፣ ምርኣይ ኣድልዮ እዩ። ምርኣይ እስኪ በሉ። ምርኣይ፣ ምስ ኣምላኽ ምስምማዕ፣ ኣምላኽ ዝገብሮ ዘሎ ርኢኻ ምኻድ፣ ምስ ኣምላኽ ፍጹም ሕብረት ምግባር፣ ምጽላይ፣ ምስ ሕብረት፣ ኣብ ሕብረት ምንባር፣ ነቲ ጎይታ የሱስ ክርስቶስ ሕጂ ገይርዎ ዘሎ፣ ገዚእዎ ዘሎ፣ ኣብ ኢዱ ዘሎ ነገራት ስለ ዘይረኣናዮ ክንሪኦ የድልየና ይብላ ኣሎ ናይ ዕብራውያን ጸሓፊ። ኣምላኽ ዝተመስገነ ይኹን። ሓደ ሓቂ ግን ኣሎ። ኩሉ ንመን ይግዛእ ኢልዎ ኣሎ? ንክርስቶስ የሱስ ዘይግዛእ ወላ ሓደ የለን። ሽግር ይኹን፣ ድኽነት ይኹን፣ ሕማም ይኹን፣ ዝኾነ ኣብዚ ምድሪ ዘሎ ንሽም የሱስ ክርስቶስ ዘይግዛእ የለን። ቃል ኣምላኽ እሱ እዩ ዝብለና ዘሎ። ንክርስቶስ ዘይግዛእ ወላ ሓደ የለን። እስኪ ንስማቕሮ እዚ ቃል። ንክርስቶስ የሱስ ዘይግዛእ ወላ ሓደ የለን። ናይ ሰባት ትሪ ከይተረፈ ንክርስቶስ የሱስ ይግዛእ እዩ። ከምቲ ዓንተው ዘመርቲ ኣሕዋትና ዝብሎ ነበሩ፣ ኩሉ ሎሚ እቲ ትዕቢተኛ ነበረ፣ እቲ ኣነ ዝብል ነበረ፣ እንታይ ገብር ኣሎ? ተንበርኪኹ ክብሪ ይህብ ኣሎ። ኩሉ ክብሪ ክህብ ጽሑፍ እዩ። ኩሉ ብርኪ ከዓ እንታይ ክገብር? ኩሉ ልሳን ከዓ ንክብሪ እግዚኣብሔር የሱስ ክርስቶስ ጎይታ ምዃኑ እንታይ ክገብር ይብል? ክእመን እዩ። ክእመን ይበሉ። ኩሉ ንክርስቶስ ይግዛእ እዩ። ኣምላኽ ዝተመስገነ ይኹን። ስለዚ እቲ ኣምላኽ ዝበሎ ኣይገደፎን። እቲ ኣብ ምዕራፍ 1 እግዚኣብሔር ንሰብ ዝሃቦ ተስፋ ፈጺምዎ። ፈጺምዎ ክሰምዕ ካባኻትኩም። ፈጺምዎ። መኣዛ ፍልጠቱ ከዓ በታ ማሕበር ገይሩ ካብ ላዕሊ ጀሚሩ። ስልጣናት፣ ሕልቅነታት፣ ግዛት እዛ ዓለም እዚኣ፣ መናፍስቲ እኩያት ሒዙ ብኡ ብሓይሉ እንዳገለጸሎም መን ምዃኑ እንዳንበርከኾም ስጋብ ታሕቲ ክወርድ እዩ። ክብሪ ንኣምላኽና ይኹን። ክብሪ ንጎይታ የሱስ ይኹን። ኣሜን። ነዚ ኣምላኽ እዚ እንታይ ክንህቦ ግባኣና? ክርስቶስ የሱስ ኣባኻትኩም ክንደይ ሓያል ምዃኑ ተስተውዕሉ ዶ ኣሕዋተይ? ንስኻ ብሽም የሱስ ክትብል ከለኻ እንታይ ከም ዝኸውን ትፈልጥ ዶ? ትፈልጦ ዶ ሓፍተይከ? ኣምላኽና ኩሉ ይኽእል እዩ። ኣሜን። በታ ሰይጣን ደውደቓ ሄዋን እግዚኣብሔር ዓቢ ነገር ገይሩ። እታ ማሕበር ከኣ ኣብ ሓድሽ ኪዳን ተገሊጻ። ብኽብርኻ ቆይማ ኣብ ቅድሚ እግዚኣብሔር። ኣምላኽ ዝተመስገነ ይኹን። ሎሚ ሕጂ ኣነ ንስኻትኩምን ናይ ክርስቶስ የሱስ ሓያላት ኢና ኣብዚ ምድሪ እዚ። ኣነ ንስኻትኩምን ብሽሙ ካብኡ ተላዓለ፣ ካብ ኣምላኽ ተላዓለ፣ በቲ ዘፍቀረና ካብኡ ተላዓለ። ካባና ዝኾነ ነገር ወላ ሓንቲ የለን። ንርእስኻ ምጥማት ሓጢኣት ኢለኩም ኣለኹ። ካብ መን ዝመፀ እዩ ኩሉ? ካብኡ ዝመፀ ኣሕዋተይ። ብኡ ኩሉ ክንገብር ይከኣል እዩ። ክንስዕር ይከኣል እዩ። ምስጋር ይከኣል እዩ። ምንጋፍ ይከኣል እዩ። ኮላ ንፍጥረት ምብጻሕ ይከኣል እዩ። ኣምላኽ ዝተመስገነ ይኹን። ኣሜን። ኢየሱስ ክርስቶስ ጎይታ እዩ። በዚ ኣምላኽ ኣባና ገዚኡ እዩ። ኣባና ከቢሩ እዩ እግዚኣብሔር። እንታይ ተልና? እቲ ቃል ኣምላኽ ኣይለወጦን። እቲ ዝበሎ ተስፋ ኣምላኽ ኣይጠለሞን። ተሰዓረ ዝመስል ነበረ ለካ ኣምላኽና ስዒሩ እዩ። ኣምላኽና ከቢሩ እዩ። ብወዱ ፍጹም ዝኾነ መስዋዕቲ ወሲዱ እዩ። ሕጂ ኸ ብኣና ኣቢሉ ክገዝእ ፍቓዱ እዩ እግዚኣብሔር። ኣምላኽ ዝተመስገነ ይኹን። ኣሜን። ስለ ኣሕዋተይ ዘይጠቅም ቃላት ካብ ኣፍኩም ኣይውፃእ ይብል መፅሓፍ ቅዱስ። ክልተ ነገር ገሊፀ ከም ምዃነ ይኣምን። እቲ ሓንቲ ምዕራፍ 1 ኢለኩም ኣለኹ፣ እቲ ሓደ ካብ ኢለኩም ኣለኹ። እስኪ ዘክሩኒ። ምዕራፍ 1 እንታይ እዩ የርኢ? ሰብ እንታይ ምዃኑ፣ ብመልክዕ ኣምላኽ ተፈጠረ፣ ገዛእ ምዃኑ። ምዕራፍ 3 ኸ? እዚ ጌርካ ኢኻ እሞ ኣይ ብቑዑን ኢኻ እንዳበለ ናይ ቀደም ዘርኢ ተሳዒሩ እዩ። ወዲቑ ይብለኩም ኣለኹ። ጎይታ የሱስ ክርስቶስ ኣብ ትሕቲ እግሩ ገዚእዎ እዩ። ኣምላኽ ዝተመስገነ ይኹን። ብሽሙ ንሕይል፣ ብሽሙ ንብርትዕ፣ ብሽሙ ትኻ ንጥሕስ። ሃሌሉያ። ስም ጎይታና የሱስ ክርስቶስ ብሩኽ ይኹን። ኣዝዩ ይዕበ፣ ኣዝዩ ይግነን ኣሕዋተይ። ብዘይካ ብክርስቶስ የሱስ ካልእ ትምክሕቲ ኩሉ ተገዲፍና፣ ቤት መቕደሱ ንሕና ኢና፣ ክብሩ ንሕና ኢና። ንሕና ኢና እግዚኣብሔር ኣብዚ ምድሪ እዚ ተስፋ ዝገበረሎም ሰባት ኣነ ንስኻትኩምን ኢና። በታ ማሕበር እዩ ዝብል። ንጴጥሮስ ኪዳን ክቦ ከሎ እንታይ ኢልዎ? ማሕበረይ እንታይ ክገብራ ኢልዎ? ኣብዚ ከውሒ እንታይ ክገብራ ኢልዎ? ነፃ ክትከውን ድያ ስኢላ ትከይድ ዳ ኢልዎ እዩ? ኣይበሎን። ኣይበሎን። ክመፅዋ እዮም ግን እንታይ ክትገብሮም እያ እታ ማሕበር? ማሕበር እንታይ ክትገብር እያ? ክትስዕር እያ። ክትሰጉግ እያ ማሕበር። ከተናግፍ እያ ማሕበር። ንሱ ከዓ ንስኻትኩምን ኢና ኣሕዋተይ። ኣምላኽና ይኽበር። ኢየሱስ ክርስቶስ ጎይታ እዩ። ካብ ዘለና ቦታ ብእግርና ጠጠው ኢልና ንኣምላኽ እንዳምለኽና ክብሪ እንዳሃብና፣ እስኪ ብክሲ ትነብር ሓዊ ተለኻ፣ ናትካ ጉድለት ኣይትርኢ ተለኻ፣ ኣብ ሓጢኣት ኢኻ ዘለኻ። ደይምእማን ሓጢኣት እዩ። ስለዚ ብእምነት እቲ ጎይታ ዝገበሮ ንዓይ እዩ ብምባል ብልብኻ እናተኣመንካ ኣብ ቅድሚ እግዚኣብሔር፣ ሃሌሉያ፣ ንኽብሪ እግዚኣብሔር ክንጽሊ ኢና። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ህያው እዩ። ህያዋን ከዓ ገይርና ኣሎ። እኳ ደኣ ህያዋን ኣእማን ገይርና ኣሎ ጎይታ። ኣሜን። ደይለዋወጥ ህያዋን ኣእማን ገይሩካ ኣሎ ሓወይ። ደይትቕየር ብነገራት፣ ብውሒዝ ብንፋስ ደይትቕየር ህያው እምኒ ገይሩካ ኣሎ። ክትነቓነቕ ደይትኽእል ህያው ሰብ ገይሩካ ኣሎ። ሃሌሉያ። እቲ ብሽሙ ዝኾነ ሓይሊ፣ ሃሌሉያ፣ ብሽሙ ዝኾነ ተስፋ፣ ሃሌሉያ፣ ንዓኻ እዩ። ሃሌሉያ። ብስም ኢየሱስ ክትብል ኣብ ነገራት ኩሉ፣ ሃሌሉያ፣ ብስሙ ክትጥሕስ ክትወፅእ፣ ሃሌሉያ፣ ነገራት ክትቀያይር፣ ሃሌሉያ። ኣምላኽ ንዓኻ ይጽበየካ ዘሎ ሓወይ። ኣምላኽ ንዓኻ ይጽበየክ ኣሎ ሓፍተይ፣ ሃሌሉያ። ካብኡ ካብ ጸጉኡ ዝኾነ፣ ካብኡ ተለዓለ፣ ሃሌሉያ፣ ብመንፈስ ኣምላኽ ዝኾነ፣ ኣይ ብሓይልን ኣይ ብክእለትን ብመንፈሰይ ዝበለ እግዚኣብሔር ኣብ ዙፋኑ ኣሎ። እስኪ ባርኽዎ። እባርኸካ ኣለኹ ኣምላኸይ በልዎ። ተደይበርሃለይ እኳ ንስኻ ግን እሙን ኢኻ እሞ ኣሚነካ ኣለኹ። ሃሌሉያ። ሃሌሉያ፣ ሃሌሉያ። ኣሕዋተይ፣ እቲ ኣምላኽ ዝሃበኩም ነገር ክትለማመዱ እፈትው ኣለኹ ኣነ። ክትለማመዱ ደሊ ኣለኹ ኣብ ሰዓት እዚ። ሃሌሉያ። ብስሙ ምእማን፣ ኣሚንካ ምጽላይ፣ ብምርኣይ ኣይኮና ንመላለስ። ብምንታይ ኢና ንመላለስ ኢሉ ኣሎ መጽሓፍ ቅዱስ? ብምርኣይ ዘይኮነስ ብእምነት ኢና ንመላለስ ኢልዎ ኣሎ። ኣነ ብእምነት እየ ዝነብር ዘለኹ፣ ብእምነት እየ ዝመላለስ ዘለኹ። ቃላተይ ብእምነት እዩ፣ ስጉምተይ ብእምነት እዩ፣ ጉዕዞይ ብእምነት እዩ፣ ቃለይ ብእምነት እዩ። ብምርኣይ ኣይኮነን። ርኢኻ ኣይኮንካን ትኣምን፣ ርኢኻ ኣይኮንካን ትዛረብ። ሃሌሉያ። ነገራት ጋና ከየሎ ከሎ ብእምነት፣ ሃሌሉያ፣ ብእምነት ብኣምላኽ፣ ሃሌሉያ፣ ነገራት ከም ዝዕረ፣ ሃሌሉያ፣ ነዚ ዓብዪ ኣምላኽ እንዳኽበርካ፣ ሃሌሉያ፣ ንዑ እናጸዋዕካ፣ ሃሌሉያ፣ ክትስዕር ኣምላኽ ጸዊዕካ ኣሎ። ሰዓር እምበር ክትሰዓር ፍቓድ እግዚኣብሔር ኣይኮነን። ርእሲ እምበር ጭግሪ ክትከውን ፍቓዱ ኣይኮነን እብለካ ኣለኹ። ሓወይ ፍንሕንሕ በል፣ ፍንሕንሕ በል። እቲ ዘፍቀረካ ኣፍቂሩካ ኣሎ። ሃሌሉያ። እቲ ዝኣመነ ኣሚኑካ ኣሎ። ሃሌሉያ። እቲ ኣባኻ ቃል ተስፋ ዘንበረ ቃሉ ኣይዓጸፎን። ሃሌሉያ። ሰብ ኣይኮነን ክጠዓስ፣ ወዲ ሰብ ከ ኣይኮነን ሓሳቡ ክቕይር። እግዚኣብሔር ከምቲ ዝበሎ እዩ። ኣምላኽና ከምቲ ዝበሎ እዩ። ኣምላኽና ከም ተዛረቦ እዩ። ብእምነት ክትስጉም ግን እግዚኣብሔር ጽበየካ ኣሎ። ብእምነት ክትወፅእ ግን፣ ቃል እምነት ክትዛረብ ግን ኣምላኽ ጽበየካ ኣሎ። ሃሌሉያ፣ ሃሌሉያ። እስኪ ናይ እምነት ነገር ኣሕዋተይ፣ እንተ ደኣ ተኣማሚንና ኮይና፣ እንተ ደኣ ተራዲእና ኮይና፣ ናይ እምነት ነገር ግበሩ ሕጂ። ሃሌሉያ። ብእምነት ጸልዩ። ሃሌሉያ። ካብቲ ኣብ ዓለም ዘሎ እስኪ በሉ። ሃሌሉያ። ታባይ ዘሎ ይዓቢ እሞ ኣምላኸይ የኽብረካ ኣለኹ እስኪ በልዎ። ሃሌሉያ። ካብቲ ዝረአ ዘሎ፣ ሃሌሉያ፣ እቲ ኣብ ውሽጠይ ዘሎ መንፈስ ዓቢ እሞ እባርኸካ ኣለኹ እግዚኣብሔር። ዓይኒ ዘይረኣያቶ እዝኒ ዘይሰምዓቶ ኣብ ልቢ ሰብ ከኣ ዘይተሓስበ ንዓይ ኣዳሊኻለይ ኣለኻ እሞ ኣነ ባርኸካ ኣለኹ ኣምላኸይ፣ ኣነ ኣዕብየካ ኣለኹ ጎይታይ። ሃሌሉያ። ብምርኣይ ኣይኮንኩን፣ ገና ኣይረኣኹን፣ ግን ኣምነካ ኣለኹ፣ ግን ኣምነካ ኣለኹ። ከም ቃልካ ኢኻ እግዚኣብሔር። እቲ ኣባይ ዘለካ ሓሳባት ሓሳብ ሰናይን ጽቡቕን መፈጸምታ ዘሎ እምበር ናይ ክፉእ ኣይኮነን። እባርኸካ ኣለኹ። ጸሊ ብእምነት ሓወይ ሓፍተይ፣ ብእምነት ጸሊ ኣብ ቅድሚ እግዚኣብሔር። ኣብ ልዕሊ ነገራትካ ቃል እምነት ተዛረብ። ሃሌሉያ። መንፈስ ቅዱስ ኣብዚ ዓዲ ዝገብሮ ነገር ኣለዎ። ኣምላኽና በዚ ቃል እዚ ዝሰርሖ ነገር ኣለዎ። ተኣሚንካ ንስኻ ግን፣ ሃሌሉያ፣ ተኣሚንኪ ንስኺ ግን ኣብ ልዕሊ ነገራትኪ ቃል እምነት ተዛረቢ። ሃሌሉያ። በቲ ዘፍቀረኒ ካብ ሰዓርቲ እበልጽ እየ። በቲ ዘፍቀረና ካብ ሰዓርቲ ንበልጽ ኢና። በቲ ዘድሓነና ካብ ሰዓርቲ ንበልጽ ኢና። በቲ ኣብ መስቀል ዝተላወጠና ካብ ሰዓርቲ ንበልጽ ኢና። ካብዚ ኣብዚ ምድሪ ዘሎ ኩሉ ብሉጽ ነገር ብክርስቶስ የሱስ ዝርከብ ዓስቢ ይበልጽ ኢልና ኣሚንና ኣሎና ኣቦየ። ሃሌሉያ። ጸልዩ፣ ጸልዩ፣ ጸልዩ። ጎይታ ነኽብረካ ኣሎና ኣምላኸ። ነዕብየካ ኣሎና። ክብሪ ንበካ ኣሎና። ቃልካ ኣባይ ስራሕ በልዎ እስኪ። ቃልካ ኣባይ ሕጸብ በልዎ። ሃሌሉያ። ብቃልካ ሕጸበኒ በልዎ ንኣምላኽ። Wash me out, ሃሌሉያ። Wash me, Lord, ሃሌሉያ። Holy Spirit, wash me በልዎ። Wash me, ሃሌሉያ። Cleanses me በልዎ። ሃሌሉያ። ኣንጽሃኒ እግዚኣብሔር። ቃላት ኣፈይን ሓሳባት ልበይን ኣብ ቅድሚኻ ብሁግ ምእንቲ ክኸውን ኩሉ ሻዕ እግዚኣብሔር ኣምላኸይ ሕጸበኒ ብቃልካ። ሕጸበኒ ብፍቕርኻ እግዚኣብሔር። ሃሌሉያ፣ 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 ሃሌሉያ። ኣታ ንግርምኻ ኣብ ሰማያት ተኸልካዮ ኣምላኸይ። ኦ እግዚኣብሔር፣ ኦ እግዚኣብሔር፣ ኦ እግዚኣብሔር ያህዌ ኤሎሂም፣ ንሽምካ ነኽብሮ ኣሎና፣ ንሽምካ ነዕብዮ ኣሎና ኣቦይ። ሃሌሉያ። ሎሚ ክብርኻ ይኹን ኣብ ማእከልና። ሎሚ ቃልካ ይኹን ኣብ ማእከልና። መንፈስካ ይስራሕ ኣብ ማእከልና። ነገራት ይዕሪ ኣብ ማእከልና። ሃሌሉያ። ነቲ ድንጉር ሰጥ የብሎ እግዚኣብሔር። ነቲ ሸንጭሮታት የውፅኣዮ እግዚኣብሔር ንብላ ኣሎና። ቃል ምድሓንካ ሎማዓንቲ ክረኽበና። ኦ ሃሌሉያ እግዚኣብሔር። ክብሪ፣ ክብሪ፣ ክብሪ ነዚ ኣምላኽና ክብሪ ይኹን ኣሕዋተ። ሃሌሉያ፣ ሃሌሉያ። ክዝምሬ ንዓወት መዝሙር፣ ክዝምሬ ንዓወት መዝሙር፣ ያምነካዬ ኩሉ ክብር፣ ያምነካ፣ ያምነካዬ ኩሉ ከም ትኽእል። እስኪ ክእለቱ እንዳኣወጅኩም፣ ክእለት እግዚኣብሔር ኣብ ነገራትኩም እንዳኣወጅኩም፣ ሃሌሉያ። ኣብቲ ዘይረአ ነገር፣ ሃሌሉያ። እወ፣ እወ፣ ኣምነካዬ ኩሉ ከም ትኽእል። ኣምነካ፣ ያምነካዬ ኩሉ ከም ትኽእል። ኣሚነ ክዝምሬ ንዓወት መዝሙር፣ ክዝምሬ ንዓወት መዝሙር፣ ያምነካዬ ኩሉ ከም ትኽእል። ያምነካ፣ ያምነካዬ ኩሉ እስኪ በልዎ እዚ መዝሙር እዚ፣ ሃሌሉያ። ዝምሬ ንዓወት መዝሙር፣ ዝምሬ ንዓወት መዝሙር፣ ያምነካዬ ኩሉ ከም ትኽእል። ኣምነካ፣ ያምነካዬ ኩሉ ከም ትኽእል። ኣሚነካ፣ ያምነካዬ ኩሉ ከም ትኽእል። ያምነካ፣ ያምነካዬ። እወ፣ ሃሌሉያ፣ ክዝምሬ በልዎ። ክዝምሬ ንዓወት መዝሙር፣ ክዝምሬ ንዓወት መዝሙር፣ ያምነካዬ ኩሉ ከም ትኽእል። ያምነካ፣ ያምነካዬ ኩሉ ከም ትኽእል። ክዝምሬ፣ ክዝምሬ፣ ጉባኤ ብሓባር ክዝምሬ ንዓወት መዝሙር፣ ያምነካዬ ኩሉ ከም ትኽእል። ያምነካ፣ ያምነካዬ ኩሉ ከም ክዝምረ፣ ክዝምረ ናይ ዓወት መዝሙር ክዝምረ። እስኪ ዓወት ዓወት ይጭነውካ፣ ኣምላኽ ዝተመስገነ ይኹን። ዓወት እንዳኣወጅካ ብህይወትካ፣ ስዕረት እግዚኣብሔር እንዳኣወጅካ፣ ጎይታ ዝገበሮ እንዳኣወጅካ፣ ሰዓሪ ምዃንካ እንዳኣወጅካ፣ ኣብ ልዕሊ ኩነታትካ ቃል እምነት እንዳተዛረብካ እስኪ እዚ መዝሙር ዘምሮ። ክዝምረ ናይ ዓወት መዝሙር፣ ክዝምረ ናይ ዓወት መዝሙር፣ ይኣምነካየ ኩሉ ከም ትኽእል፣ ይኣምነካ፣ ይኣምነካየ። ይኣምነካየ ኩሉ ከም ትኽእል፣ ይኣምነካ፣ ይኣምነካየ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ክብሪ ንኢየሱስ ይኹን። ኣታ ሓወይ፣ ንስኻ ሓያል ሰብ ኢኻ። ክብሪ ንኣምላኽ ሃብ። ሃሌሉያ። ንስኻ ብኣምላኽ ተመረጽካ ሰብ ኢኻ። ክብሪ ንኣምላኽ ሃብ። ሃሌሉያ። ቅድሚ ዘበናት ዘፍቀረካ፣ ኣብ ሓሳቡ ዝነበርካ፣ ኣብ መጨረሻ ዘበን ዝመጽኣካ ፍጥረት ኢኻ። ሃሌሉያ። ኤክላማ ያራባዶ ላባዮ ራባጋንዶ ላባራቦራቦሮስ። ተመስገን እግዚኣብሔር። ነኽብረካ ኣሎና ኣቦ፣ ንባርኸካ ኣሎና መንፈስ ቅዱስ። ዓይኒ ዘይረኣያቶ እስኪ በልዎ። ዓይኒ ዘይረኣያ፣ ኣምላኽ ምእንቲ ክኸብር እኮ እዩ ኣሕዋተይ። ንስኻ ገለ ኾንካ ክትረአ ዘይኮነሲ ኣምላኽ ምእንቲ ክኸብር፣ ጎይታ ምእንቲ ክኸብር፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ከኣ ዘይተሓስበ ዘየለ ስለ ዘፍቀርካዮ ኣምላኽ ንዓኻ ግን ኣዳልይዎ ኣሎ። ኣምላኽ ግን ንዓኻ ዓቒርዎ ኣሎ። ሃሌሉያ። ኣምላኸይ ምዃንካ ባህ ይብለኒ፣ ርስተይ ምዃንካ ሓጒሰ ክዝምር እየ፣ ዝምክሓሉ ረኺበየ፣ ረኺበየ። ብኣኻ ሕጎስ፣ ብኣኻ ሕጎስ። ኣምላኸይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ረኺበ። ትምክሕትኻ ዝኾነ ኢየሱስ ስሙ ይባረኽ። ሃሌሉያ። ትምክሕትኻ ዝኾነ ኣምላኸይ ስሙ ባርኾ ኣለኹ። ሃሌሉያ። ተሓጒሰ ክዝምር እየ፣ ክጽውዓካ ክትምልሸለይ፣ ብመከራ ክትከውን ምሳይ፣ ህይወት ኮንካ ህይወት ትኾነለይ፣ ኣብ የማነይ ኩል ግዜ ጽላለይ፣ ኣብ የማነይ ኩል ግዜ። ብኣኻ ሕጎስ፣ ብኣኻ ሕጎስ። ኣምላኸይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ። ኢየሱስ፣ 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 ኢየሱስ። ብኣኻ ሕጎስ። ኣምላኸይ ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ፣ ዝምክሓሉ ኣምላኽ ዝተመስገነ ይኹን። ኣሜን። ስለዚ እግዚኣብሔር ኣባኻ ህያው እዩ። እግዚኣብሔር ኣባኻ ህያው እዩ። ኣባኺ እግዚኣብሔር ህያው እዩ። ህያውነቱ ክገልጽ ከኣ ይደሊ እዩ። ንስኻ ኮንካን ትደልዩ፣ ካብቲ ንስኻ ሓድስኺ ትደልዮ ኣምላኽ ክገልጾ ዝደልዩ ነገር ይበዝሕ። ኣምላኽ ዝገልጾ ነገር ይዓቢ። እቲ ናቱ ነገር ናትካ ክኸውን እዩ እግዚኣብሔር ደልይዎ ዘሎ። ሃሌሉያ። ክብሪ ኩሉ ንኣምላኽና ይኹን። ክብሪ ኩሉ ንጎይታ ይኹን። ብጎይታ ደኣመነ ዘበለ ደይጠቅም ሰብ የለን። ኣይጠቅም ኢልካ ትሓስቢ እንተለኺ ሎማዓንቲ ነግረካ ኣለኹ፣ ነግረክ ኣለኹ፣ ተጋጊኻ ኣለኻ። ኣብ ቅድሚ እግዚኣብሔር ኣዚኻ፣ ኣዚኻ፣ ኣዚኺ፣ ኣዚኺ ብሉጽ፣ ብሉጽ፣ ብልጽቲ፣ ብልጽቲ ፍጥረት ኢኺ። ሃሌሉያ። ኣምላኽ፣ ሃሌሉያ፣ ዘይደለዮ ደይጥቀመሉ ሰብ ኣብ ማእከልና ወላ ሓደ የለን። እግዚኣብሔር ኣምላኽና ዝተመስገነ ይኹን። ትምክሕትናን ትብዓትናን ከኣ ኣዝዩ ኣምላኽ ዝተመስገነ ይኹን። ክብሪ ንኣምላኽና ኣብ ኣሕዋተይ። ኣብ ዘለናዮ ሃገር፣ ኣብ ዘለናዮ ምድሪ እግዚኣብሔር ዓቢ እዩ። ልዕሊ ሲስተም እግዚኣብሔር ዓቢ እዩ። ልዕሊ ኮስሞስ ዝኾነ እግዚኣብሔር ዓቢ እዩ። እሙን ከኣ እዩ። ሃሌሉያ። ከም ቃሉ ከኣ እዩ። ክብሪ ንዑ ይኹን። ንኣምላኽና ስብሓት ይኹኖ፣ ዕቤት ይኹኖ። ብስም ኢየሱስ፣ ብስም ኢየሱስ፣ ብስም ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ባረኽ፣ ኣምላኽና ባረኽ። ብሩኽ ኢኻ ኣምላኸይ በልዎ፣ ኣፍቅርዎ። ሃሌሉያ፣ እመንዎ። ሃሌሉያ። እንሆ ስምዒትኩም ግለጹሉ ንእግዚኣብሔር፣ እምንተናኹም ግለጹሉ ንእግዚኣብሔር። ዓቢ ምዃኑ ኸኣ ኣውጁ። ሃሌሉያ። ክብሪ ኩሉ ንኣምላኽና ይኹን። ክብሪ ኩሉ ንጎይታ ይኹን። ሃሌሉያ። ክብሪ ንኣምላኽ ይኹን። ኣብ መንፈስ ጸሎት ኮሊና እግዚኣብሔር ይመስገን። ምናልባት ጎይታ የሱስ ክርስቶስ ከም ግሊ መድሓኒኡ ክቕበል ዝደሊ ሰብ እንተሎ ኣብ መንጎና፣ ኩልና ንኣምላኽ እንዳመስገና ርእስና ኣዲና እግዚኣብሔር ይመስገን። ንጎይታ ክቕበል ዝደሊ ሰብ እንተሎ ኣብ መንጎና፣ ሞይቱ ናበይ ክኸይድ ዘይፈልጥ ሰብ እንተሎ፣ በዚ መዓልቲ እዚ ናይ ዘለኣለም ህይወት ክረክብ፣ በዚ መዓልቲ እዚ ምስ ኣምላኽ ክዕረቕ፣ በዚ መዓልቲ እዚ እግዚኣብሔር ይመስገን ካብ ሞት ናብ ህይወት ክሳገር ዝደሊ ሰብ እንተሎ እግዚኣብሔር ይመስገን። እስከ እዳውኩም ጥራይ ኣልዕሉ። እግዚኣብሔር ይመስገን። ምናልባት ሓድሽ ሰብ እንተሎ፣ ንጎይታናን መድሓኒናን የሱስ ክርስቶስ ከም ግሊ መድሓኒኡ ዘይተቐበሎ እንተሎ እሞ ክቕበሎ ዝደሊ ሰብ እንተሎ በዚ መዓልቲ እዚ ኣእዳውኩም ኣልዕሉ ጥራይ፣ ክንጽልየልኩም ኢና። ንኣምላኽ ኢና ኣሕሊፍና እንበኩም። እግዚኣብሔር ይመስገን። እሺ፣ የለን ማለት እዩ። ክብሪ ንኣምላኽ ይኹን። ኩልና ኣመንቲ ኢና። እግዚኣብሔር ይባርኩም። ስለ ጸናሕና ናይ ቃል ኣምላኽ ግዜ ስም እግዚኣብሔር ዝተመስገነ ይኹን። ጎይታ ባርካ መንጌ፣ እግዚኣብሔር ባርካ እስከ ንበሎ። ጎይታ ባርካ፣ እግዚኣብሔር ባርካ፣ እግዚኣብሔር ባርካ። ክብሪ ንጎይታ ይኹን። ንኣምላኽ ስብሓት ይኹንና። ኣምላኽ ከምዚ ኢልና ቃሉ ሃዲእና ክንሰምዕ እግዚኣብሔር ዘዕድል ዝኣፍ ደገ ስለ ዝኸፈተልና፣ ክብሪ ንጎይታ ይኹን። እግዚኣብሔር ይመስገን። ካብዚ ቀጺለ ኣጋይሽ እንተለኹም ንመጀመርያ ግዜ ናብዚ ቤት ኣምላኽ ካብ ርሑቕ ካብ ቀረባ ድመጻኹም ሰላም ክትብሉና፣ ሰላምኩም ከኣ ክንቅበል፣ ኣእዳውኩም ኣብ ዘለኹሞ ኣልዒልኩም ሽምኩም ካበይ ከም ዝመጻኹም። በዚ ኣለካ። ካብ ዘለኻዮ እሞ ተንስእ። እሺ። ክብሪ ንኣምላኽ ይኹን። ቅዱሳን፣ ብጣዕሚ ደስ ኢሉኒ ንዓኹም ገጽኩም ብምርኣይ። ብጣዕሚ ጽቡቕ ቤተክርስትያን፣ ጽቡቓት ኩልኹም። ጎይታ ኣዝዩ ክብሪ ንኣምላኽ ይኹን። ስመይ ኣንገሶም ይበሃል። ካብ እስራኤል ይመጽእ። እሺ፣ እግዚኣብሔር ይባርካ ኣንግሽ፣ እንኳዕ ብሰላም መጻኻ። ካልእ እንተሎ? ሰላም ኣምላኽ ንዓኻትኩም ይኹን። ኣሜን። ስመይ ሰሚር ይበሃል። ካብ ጋልፍ ሻሎም ቤተክርስትያን ከዓ መጽእ። እሺ፣ እንኳዕ ደሓን መጻኻ። ሻሎም። ካልእ እንተሎ? ኣነ ሽመይ ናሆም እዩ፣ ካብ ቶሮንቶ ይመጽእ። ትባረኽ ኩልኹም። ና፣ ዌልካም። እግዚኣብሔር ይባርካ። ሰላም ኣምላኽ ንዓኹም ይኹን። ከመይ ትኾኑ? ነዚ ቸርች ኣቐድም ኣቢልና ንፈልጦ ኢና። ኣብቲ ናይ ቀደም ቸርች ከሎ ማለት እዩ። ከይመጻኹም ገሊኻትኩም ንፈልጠኩም ኢና። በዝሒ እኳ እንድዒ። ብዝኾነ ካብ ጋልፍ ኢና መጺና። ኣብ ኪችነር ናይ ፌዝ ቸርች ቤተክርስትያን ኢና ንመላለስ። ብጣዕሚ ከዓ ደስ ኢሉና ውዒሉ። ኣምላኽ ይባርኩም። እሺ፣ እግዚኣብሔር ይባርኩም። እግዚኣብሔር ይባርኩም። ካልእ እንተሎ ምናልባት ዘይረኣናዮ። እሺ፣ እርኢ ኣለኹን። ሰላም፣ ፍጹም ይበሃል፣ ካብ ለንደን ኦንታርዮ። እሺ፣ እግዚኣብሔር ይባርካ፣ እንኳዕ ደሓን መጻኻ። እሺ፣ ኩልኹም ኣጋይሽና እንኳዕ ብሰላም ብደሓን ናብ ሕብረት ቅዱሳን መጻእኹም። ስለዚ እግዚኣብሔር ይባርኩም፣ እንኳዕ ብሰላም መጻእኹም። በረኸትና ኢኹም፣ ንሕና ኸዓ በረኸትኩም ኢና። ስለዚ ናይ ሻሂ ግዜ ኣለና፣ ደሓር ክንራኸብ ኢና፣ ሰላም ክንብለኩም ኢና። እግዚኣብሔር ይባርኩም። ናብቲ ዘሎ ናይ ሓበሬታ ግዜ ክሓልፍ፣ ጉባኤ ኣገልገልቲ ድሕሪ መደብ ክንራኸብ ኢና። ምናልባት መልእኽቲ ተመሓላሊፍልኩም ነይሩ። ስለዚ ኩልኹም ጉባኤ ኣገልገልቲ ኣብ መወዳእታ ንእሽተይ ምርኻብ ኣለና። እግዚኣብሔር ይባርኩም። ካልእ ዝመጽእ ዓርቢ ናይ መንእሰያት ናይ ሓዳሪ ጸሎት ኣሎ። ኩልኹም መንእሰያት ኣብቲ ዘሎ ናይ ሓዳሪ ናይ ጸሎት ግዜ ክትሳተፉ መራሕቲ መንእሰያት ይዕድሙኹም፣ ዓርቢ ምሸት ማለት እዩ። ካልእ ዝመጽእ ሰንበት ዕለት 28 ናይ ሽማግለታት ናይ ምርጫ እዋን ኣሎ፣ ከምቲ ዝሓለፈ ግዜ ተሓበረና ማለት እዩ። ስለዚ ኩልና ተዳሊና ክንመጽእ ቤተ ክርስቲያን ሓደራ ትብል። ካልእ ነቲ መዓልቲ እቲ እግዚኣብሔር ብኹሉ ነገር መታን ከጸብቐልና ናይ ጸሎት ግዜ ኣብ ታሕቲ ተሰሪዑ ኣሎ። ስለዚ ካብ 9:30 እቶም ክንመጽእ እንኽእል፣ ካብ 9:30 ክሳዕ 11 ናይ ጸሎት ግዜ ኣለና፣ ኣብ ታሕቲ ክኸውን ማለት እዩ። ስለዚ ኩልና እቶም ዝጥዕመና ኣብቲ ዘሎ ናይ ጸሎት ግዜ ነቲ ዘሎ መዓልቲ ሕሊፍና ብሓባር ኮይንና ከም ህዝቢ ኣምላኽ፣ ከም ፍቓድ ኣምላኽ ዝኸውን ዘበለ ኸኣ መታን ክኸውን፣ ነታ መዓልቲ እቲኣ ኩልና ንጸሎት ተዳሊና ንምጻእ፣ ሰዓት 9:30 ኣብ ታሕቲ ማለት እዩ። ሽዑ ጸሊና ኸኣ ናብ ዝለዓለ ክንመጽእ ኢና፣ እቲ ኣምልኾና ይቕጽል ማለት እዩ። ካልእ እንዳ ሓውና ሳሚን ሄለንን ብውሉድ ተባሪኾም ኣለዉ። ስለዚ በዚ ድማ ንኣምላኽ ነመስግኖ። ሳምን ሄለንን፣ እግዚኣብሔር ይመስገን። ዕልል እባ በሉ፣ እንታይ ደኣ ኣይተሓጎስኩም ኢኹም? ውሉድ ውህበት ኣምላኽ እዩ እንዲ ዝብል። እግዚኣብሔር ይመስገን፣ ኣብዚ ቤት ኣምላኽ እዚ ሓደ ውሉድ ወሲኽና ኣለና ማለት እዩ። በዚ ድማ ንኣምላኽ ነመስግኖ። እግዚኣብሔር ይመስገን። ካልእ ዝሓለፈ ተሓቢሩ ዝነበረ ናይ ሓፍትና ሳባን ናይ ሓውና ሓበንን ጁን 10 ናይ መርዓ ግዜ ኣሎ። ስለዚ ነቲ መርዓ ድማ ንኣምላኽ እናመስገና ንጻበብ፣ ዘድሊ ዘበለ ኩሉ ኸኣ ንኣሕዋትና ድልውነትና ክንገልጽ ከኣ ጽቡቕ እዩ። እቲ ዲቴይል ሓበሬታ ድመጽእ ደሎ ከዳልዉ እዮም፣ ሽዑ ክንገር እዩ ማለት እዩ። ንጁን 10 ግን ናይ መርዓ ግዜ ከም ደለና ቤተ ክርስቲያን ትሕብር ኣላ። እግዚኣብሔር ይመስገን። ካልእ መደባት ቤተ ክርስቲያን ኩሉ ግዜ ሰንበት ሰንበት ካብ 10:30 ክሳዕ 11 ናይ ጸሎት ግዜ፣ ካብ 11 ንድሕሪት ድማ ናይ ኣምልኾ ናይ ቃል ኣምላኽ ግዜ ኣለና። ኩልና ድማ ኣብቲ እተመደበ ግዜ ክንመጽእ ቤተ ክርስቲያን ሓደራ ትብል። ካልእ መደባት ቤተ ክርስቲያን ባይብል ዲስካሽን ኣሎ ኣብ ኩሉ ቦታ ማለት እዩ። ብፍላይ ከኣ ሓደስቲ ኣብቲ ዝጥዕመኩም ግዜን ሰዓትን መታን ክትሳተፉ ነገልገልቲ እንተረኸብኩምና ብጣዕሚ ጽቡቕ እዩ ማለት እዩ። ስለዚ ካብ ሓሙስ ክሳብ ንድሕሪት ደሎ ኩሉ መዓልታት ትሑዝ እዩ ባይብል ዲስካሽን። ስለዚ ኣብኡ ክንሳተፍ ከኣ ጽቡቕ እዩ። ዓርቢ ዓርቢ እውን ኩሉ ግዜ ካብ ሰዓት 7 ክሳብ ሰዓት 9 ናይ ጸሎት ግዜን ናይ ቃል ኣምላኽ ግዜን ኣሎ። ኣብኡ እውን እቶም ግዜ ዘለና ክንሳተፍ እግዚኣብሔር ይመስገን ቤተ ክርስቲያን ኣፍ ደገ ከፊታ ኣላ። መንእሰያት ድማ ኩሉ ግዜ ኣብ ክልተ ሰሙን ናይ መንእሰያት ፕሮግራም ኣሎ። ኣብኡ ድማ ኩልና መንእሰያት ክንሳተፍ በዚ እውን ቤተ ክርስቲያን ሓደራ ትብል። ናይ ደቂ ኣንስትዮ መደብ ከኣ ኩሉ ግዜ ኣብ መጀመርያ ወርሒ ቀዳም ቀዳም ኣሎ። ኣብኡ እውን ኩልኽን ደቂ ኣንስትዮ ክትሳተፋ ኣብዚ እውን ቤተ ክርስቲያን ሓደራ ትብል። ሓሙስ ሓሙስ እውን ኩሉ ግዜ ካብ 10:30 ንድሕሪት ናይ ኣዴታት ፕሮግራም ኣሎ። ኣብቲ ዘሎ ናይ ኣዴታት ፕሮግራም ክትሳተፉ ድማ ኣዴታት ይዕድማኹም። እግዚኣብሔር ይባርኩም። ካብ ዘለናዮ ተንሲእና ንኣምላኽ ኣመስጊንና ክንውድእ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። በዚ ኣጋጣሚ ኩልኹም በዚ መዓልቲ እዚ ነዚ ናይ ሎማዓንቲ ዝካየድ ዘሎ ፕሮግራም ኩሉ ክውን ንምግባር እተሳተፍኩም ከኣ ከም ቤተ ክርስቲያን እግዚኣብሔር ይባርኩም። ኣምላኽ ሓይልኹም፣ ኣምላኽ ጥዕናኹም፣ ኣምላኽ ኣገልግሎትኩም ኩሉ ይባርኽ። እግዚኣብሔር ይመስገን። እስከ ብልብና እግዚኣብሔር ይመስገን፣ ንኣምላኽ ነመስግን። በዚ መዓልቲ እዚ ኩሎም ዘገልገሉ ንሪኦም ዘለናን ዘይንሪኦምን እግዚኣብሔር ይመስገን። ስሊኦም እስከ ንኣምላኽ ንውሒዳት ደቃይቕ ነመስግን። እግዚኣብሔር ይመስገን። ኮፍ ኢልካ ተገልጊልካ ክትከይድ ጥዑም እዩ ዝመስል። እግዚኣብሔር ይመስገን። በታ ሓደ ከዓ ነዚ ንሕና ኮፍ ኢልና ተገልጊልናሉ ክንከይድ ብብዙሕ ዋጋ ምኽፋል ዘገልገሉና ንዕኦም ክንባርኾም ከዓ ጽቡቕ እዩ። እግዚኣብሔር ይመስገን። ስለዚ እስከ ነመስግኖ ንኣምላኽ። ኣብዚ ቤት ኣምላኽ እዚ ብጸሎት ዘገልገሉ፣ ብዲያቆናት፣ ብዲቁንና፣ ብሜድያ፣ ብሳንደይ ስኩል፣ ብቓል ኣምላኽ፣ ብመዝሙር፣ ብኹሉ እግዚኣብሔር ይመስገን። ብጽሬት፣ ብኻልእ ዝተፈላለየ ንዓና ዘድልየና እውን ሕምባሻ እንዳምፅኣ፣ ቅጫጩ እንዳምፅኣ፣ ሻሂ ብሻሂ እውን ዘገልግላና እግዚኣብሔር ይመስገን። ብምእንጋድ ዘገልግሉና በረኸት እዩ። እግዚኣብሔር ይመስገን። እስከ ኣምላኽ ባርኩም ንበሎም። እግዚኣብሔር ይመስገን። ዘለዎም ክበዝሕ፣ እግዚኣብሔር ይመስገን። ጥዕንኦም ክበዝሕ፣ ተወፋይነቶም ክበዝሕ፣ ጸጎም ከዓ እናዓበየ እግዚኣብሔር ይመስገን ክኸይድ ብኹሉ ነገር እግዚኣብሔር ይመስገን። ሃሌሉያ። ብኡ ድማ ኣብ ዝኾነ ይኹን ኣገልግሎት ዘየለና ድማ ናይ ኣገልግሎት ቅንኣት ክሓድረና ኣሕዋተይ፣ ኣብ ገለ ቦታ ንኣምላኽ ከነገልግሎ፣ ኣብ ገለ ቦታ ንቅዱሳን ከነገልግል፣ እዚ ቅንኣት እዚ ክሓድረና ከዓ ጽቡቕ እዩ። እግዚኣብሔር ይመስገን። ቤተ ክርስቲያን ብዙሕ ናይ ኣገልግሎታት ቦታታት ኣሎ። ናይ ወንጌል ኣገልግሎት ኣሎ፣ ናይ ጸሎት ወንጌል፣ ናይ ጸሎት ኣገልግሎት ኣሎ፣ ናይ ሚድያ ኣገልግሎት ኣሎ፣ ናይ መዘምራን ኣገልግሎት ኣሎ፣ ናይ ሳንደይ ስኩል ኣገልግሎት ኣሎ፣ ብዙሕ ኣገልግሎታት ኣሎ። እግዚኣብሔር ይመስገን። ኣብ ገለ ቦታ ነብስና ክትርከብ ጽቡቕ እዩ። እግዚኣብሔር ይመስገን። ሃሌሉያ። እስከ ንኣምላኽ እንዳመስገና ፓስተር ክባርኸና እዩ። ንፓስተር ከዓ ናብዚ ክዕድሞ እየ። ሃሌሉያ፣ ሃሌሉያ። ኣሕዋተይ፣ እግዚኣብሔር ኣቦና እዩ። ኣባታዊ ሓልዮቱ ኩሉ ሳዕ ኣብ ልዕሌና ምስ ጸንዐ እዩ። ንነፍሲ ወከፍና እግዚኣብሔር ዝጥንቀቐልና ኣቦን ኣምላኽን ስለ ዝኾነ፣ ከምዚ ሕጂ ኮይንዎ ዘሎ፣ ኣብ ቅድሚኡ ኮይንና ከነምልኾ፣ ቃሉ ክንሰምዕ ዕድል ረኺብና። ንሕና ኩላትና ከዓ ብሓባር ቤተሰብ ኣምላኽ ኢና። እግዚኣብሔር ዝተመስገነ ይኹን። ሃሌሉያ። ቅዱስ እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። ረድኤትካ ኣብ ልዕሌና ስለ ዝበዝሐ እግዚኣብሔር፣ ሕያውነትካ ፍቕርኻ ባና ስለ ዝጸንዐ እግዚኣብሔር፣ ሰናይካ ኣብ ልዕሌና ስለ ዝዓዘዘን ስለ ዝጸንዐን እግዚኣብሔር፣ ብጎይታ ብኢየሱስ ስም ክብርን ዕብየትን ንዓኻ ይኹን ንብል ኣለና። ኣብዛ መጻእተኛታት ኮይንና ንነብረላ ምድሪ ንስኻ ጸግዒ ስለ ዝኾንካና፣ ንስኻ መንበሪ ስለ ዝኾንካና፣ ርስትናን ዕጫ ክፍልናን ንስኻ ስለ ዝኾንካ፣ ምንም ነገር ስለ ዘይጎደለና እግዚኣብሔር፣ ብጎይታ ብኢየሱስ ስም ነመስግነካ ኣለና። ረድኤትካ ኣብ ጸጽባሕ፣ በረኸትካ ኣብ ጸጽባሕ ሓድሽ ስለ ዝኾነ እግዚኣብሔር፣ ኣታ ኣብ ጻውዒትካን ብውህበትካን ዘይትጠዓስ ኣምላኽ እግዚኣብሔር፣ ብሓቂ ስለቲ ሕያውነትካን ባርኾትካን ደጊመ መስግነካ ኣለኹ። ከምቲ ንዓና ዘዕረፍካዮ እግዚኣብሔር፣ ከምቲ ንዓና ዝባረኽካዮ እግዚኣብሔር፣ ከምቲ ንዓና ብኹሉ መዳይ ትጥንቀቐልና ዘለኻ እግዚኣብሔር፣ ኣብ ምድርና ንዘላ ማሕበር፣ ንህዝብና ኸዓ ንዝክር ኣለና እግዚኣብሔር። ሰላም ንህዝብና ክኸውን፣ በረኸት ኣብ ልዕሊ ምድርና ክዓዝዝ እግዚኣብሔር፣ ንምድርና ብበረኸትካን ብሰላምካን ክትበጽሓ፣ ንማሕበርካ ኸዓ እግዚኣብሔር ኣምላኽ ስላሊምካ ኸተውፅኣ፣ ወንጌል ኣብታ ምድሪ ብዘይምኽልካል ክጎይ፣ ንስኻ ኸዓ ክትከብር፣ እታ ምድሪ ኸዓ ብፍልጠትካን ብፍርሓትካን ክትምላእ፣ እግዚኣብሔር ኣምላኽ እዚ ክትገብር ትኽእል ንስኻ ኢኻ እሞ፣ እግዚኣብሔር መራሕትናን ህዝብናን ቤተ ክርስቲያንን ኣብ ቤት ማእሰርቲ ዘለዉ ቅዱሳንን ኩሎም ንኣኻ ነማዕቁብ ኣለና። ሕያወይቲ ኢድካ ትዘርጋሕ፣ ምሕረትካ ኸዓ ኣብ ልዕሊ ህዝብና ይኹን። እግዚኣብሔር ስለ ዝሰማዕካና ነመስግነካ ኣለና። ነዞም ኣብዚ ዘለና ኸዓ ብመደብ ኣምጺእካና ኣለኻ እሞ ሰላም እዛ ምድሪ ኸዓ ንጽሊ ኣለና። እግዚኣብሔር ሰላማ፣ እግዚኣብሔር ብሰላማ ድሓን ክኾነልና ንመራሕታ ንባርኾም ኣለና። እግዚኣብሔር ንህዝባ ንባርኾም ኣለና። እግዚኣብሔር ኣብዛ ምድሪ እዚኣ ኸዓ ከምቲ ንስኻ እትደልየና ብርሃንን ጨውን ኮይንና ክንመላለስ፣ እግዚኣብሔር ንዓኻ ዘኽብር ህይወት፣ ንኻልኦት ዝረትዕ ህይወት ክህልወና፣ እግዚኣብሔር ነፍሲ ወከፍና ብመንፈስካ ብጸጋኻ ደግፈና። እግዚኣብሔር ስለ ዝሰማዕካና ነመስግነካ ኣለና። በዛ መዓልቲ እዚኣ ስለ ዘገልገሉና ቅዱሳን ኩሎም ነባርኸካ ኣለና። ብቓልካ ስለ ተዛረብካና ነመስግነካ ኣለና። እግዚኣብሔር ኣምላኽ ስለ ህዝብኻ ኸዓ የመስግነካ ኣለኹ። ንዓኻ ከምልኽ ገጽካ ደልዩ ኣብ ቤትካ ዝተኣከበ ህዝብኻ እግዚኣብሔር፣ ንስኻ ኸዓ መንፈሳውን ብስጋውን በረኸት ሕጂ እውን ኣዕዚዝካ ክትባርኾ፣ ሃረርታ ልቡ ንስኻ ክትፈጽም ይጸሊ ኣለኹ። እግዚኣብሔር ከም ፍቓድካ ዝኾነ ልማኖ ንስኻ ትሰምዕን ትምልሽን ኢኻ እሞ ነመስግነካ ኣለና። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኽኩም። ሰላም ኪዱ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ። ብርክብ ኢለን።